ክበረልና፣ ክበረልና፣ ክበረልና። ንገሰልና፣ ንገሰልና፣ ንገሰልና። ከማኻ ጌርና ነኽብሮ፣ ካባኻ ሓሊፍና ነምልኾ። ነገርሞን ነደንቖን ጎይታ የብልናን። ሃሌሉያ። ካባኻ ጌርና ነኽብሮ፣ ካባኻ ሓሊፍና ነምልኾ። ነገርሞን ነደንቖን ጎይታ የብልና፣ ኢየሱስ የብልና። ክበረልና፣ ክበረልና፣ ክበረልና። ና ንገሰልና፣ ንገሰልና። ማኻ ጌርና ነኽብሮ፣ ባኻ ሓሊፍና ነምልኾ። ነገርሞን ነደንቖን ጎይታ የብልናን። ኣሜን፣ ሃሌሉያ። ኢየሱስ ክበረልና፣ ማእኸልና ጎይታ፣ ኣብ ህይወትና ክበር፣ ኣብ ናብራና ክበር፣ ኣብ ኣገልግሎትና ክበር ጎይታ፣ ኣብ ቤትና፣ ኣብ ሓዳርና ክበር እግዚኣብሔር፣ ኣብ ህይወት ደቅና ክበር እግዚኣብሔር ኣቦ። ሃሌሉያ። ረቤሽ ኤለቤጋንታ ላቦሽ ኤለቤጋንታ። ሃሌሉያ። ጎይታ ንባርኸካ ኣለና። ሃሌሉያ። እግዚኣብሔር እስከ ሕጂ ኣሕዋተይ፣ ሃሌሉያ፣ ብንስሐ ኣብ ቅድሚ እግዚኣብሔር ክንቀርብ ኢና። ርእስና ከነድንን ኢና። ሃሌሉያ። ልብና ምስ ናይ ርእስና ኣድንን ኣቢልና ኣብ ቅድሚ እግዚኣብሔር እስከ ብንስሐ ንቕረብ። ሃሌሉያ። ካብ ዝቐነናዮ፣ ካብ ዝወዓልናዮ፣ ሃሌሉያ፣ ካብ ዘርፈድናዮ ኩሉ በቃ፣ ሃሌሉያ፣ ርእስና ነትሕት። ሃሌሉያ። ሓጢኣተይ ይቕረ በለለይ ጎይታ ንበሎ። ሃሌሉያ። ኣበሳኹም ተተናዘዝኩም ተተነሳሕኩም ይብለና። ሃሌሉያ። ካብ ኩሉ ዓመፃኹም ከንጽሃኩም ንሱ እሙንን ጻድቕን ኢሉና። ሃሌሉያ። ሓጢኣተይ እመን ኣለኹ ጎይታ። ሃሌሉያ በልዎ። ሃሌሉያ። በደለይን ድኻመይን እመን ኣለኹ እግዚኣብሔር ኣቦ ንበሎ ኣሕዋተይ። ሃሌሉያ። ኣብ ማእኸልኩም ኮይኑ ዝፈላለየኩም ሓጢኣትኩም ኢልዎ። ሃሌሉያ። ንእስራኤል ጎይታ፣ ሃሌሉያ፣ ምሳኻ ምእንቲ ከይፈላለ፣ ሃሌሉያ፣ በረኸት ምእንቲ ከይጎድለኒ፣ ምሳኻ ዘለኒ ሪሌሽንሺፕ ምእንቲ ከይበተኽ ጎይታ፣ ሎማዓንቲ ንዓይ ዘዳለኻለይ በረኸት ረኺበዮ ምእንቲ ክኸይድ፣ ሃሌሉያ፣ ብንስሐ ኣብ ቅድሜኻ እቐርብ ኣለኹ። ብንስሐ፣ ሃሌሉያ፣ እምለስ ኣለኹ ናባኻ ንበሎ። ሃሌሉያ። ኣብ ቅድሜኻ እቐርብ ኣለኹ ጎይታ፣ በደለይ ይእመን ኣለኹ ጎይታ፣ ኣበሳይ ይእመን ኣለኹ እግዚኣብሔር፣ ከም ዝግብኣኒ ብዘይ ምዃነይ ይእመን ኣለኹ ንበሎ። ሃሌሉያ። ጎይታ ኣነ እመን ኣለኹ። ሃሌሉያ። በደለይ ይእመን እግዚኣብሔር፣ ድኻመይ ይእመን ኣለኹ እግዚኣብሔር ኣምላኸይ። ከም ዝግብኣኒ ብዘይ ምዃነይ ይእመን ኣለኹ። ሃሌሉያ። ሬቤሽ ኤሌቤጋንታ ላባጋንታ። ሓጢኣትና ተተናዘዝና፣ ሃሌሉያ፣ ካብ ኩሉ ሓጢኣትና ከንጽሃና ንሱ እሙንን ጻድቕን እዩ ተጻሒፉ እዩ። ሃሌሉያ። እግዚኣብሔር በደለይ ይቕረ በለለይ። ብስም ወድኻ የሱስ ክርስቶስ ልምነካ ኣለኹ። ሓጢኣተይ ይቕረ ክትብለለይ እግዚኣብሔር፣ ዝኣበስኮ፣ ዝተጋገኽዎ እግዚኣብሔር፣ ሃሌሉያ፣ ዘቐየምኩኻ፣ ሃሌሉያ። ሪቦሽ ኤሌቤጋንታ፣ እግዚኣብሔር በደለይ ይቕረ በለለይ። ሃሌሉያ። ኣበሳይ ይእመን እግዚኣብሔር፣ ሃሌሉያ። ከም ዝግብኣኒ ብዘይ ምዃነይ ይእመን ኣለኹ ጎይታ ንበሎ። ሪሞሽ ኤሌ፣ እስኻ ኣዚኻ ጻድቕ ኣምላኽ ኢኻ፣ ኣዚኻ ቅዱስ ኢኻ እግዚኣብሔር። ኣብ ቅድሜኻ ዝቐውም የለን እግዚኣብሔር ኣቦ። ብዘይ ቅድስና ሓደ እኳ ንእግዚኣብሔር ክሪኦ ዝኽእል የለን ኢልካና ኢኻ እግዚኣብሔር። ኣነ ግን ሕጂ ርእሰይ ኣብ ቅድሜኻ ትሕት የብል ኣለኹ ጎይታ። በደለይ እመን ኣለኹ። ኩሉ ዝሓመኽዎ፣ ዝተቐየምክዎ፣ ዝሓረቕክዎ፣ ሃሌሉያ፣ ይእመን ኣለኹ ንበሎ። ሃሌሉያ። ይእመን ኣለኹ። ሃሌሉያ። ይእመን ኣለኹ እግዚኣብሔር ኣቦ። ይእመን ኣለኹ። በደልና ንእመን እግዚኣብሔር። ኣበሳና ንእመን። ጌጋታትና ንእመን ኣለና እግዚኣብሔር። ካብ ክፉእ መገድና ምለሰና እግዚኣብሔር። እንተተመሊስካስ ናባይ ደኣ ተመለስ ኢልካና ኢኻ እሞ እግዚኣብሔር፣ ናባኻ ንምለስ ኣለና ጎይታ። ጎይታ ብሕብረት ተሰማሚዕና እግዚኣብሔር ኣምላኸይ ናባኻ ንምለስ ኣለና። ርእስና ኣብ ቅድሚኻ ነድንን ኣለና ጎይታ። ሃሌሉያ። ኣበሳና ይቕረ በል እግዚኣብሔር። ምትሕልላፍና ይቕረ በል እግዚኣብሔር ኣቦ። እግዚኣብሔር ጸሎት ዘይትንዕቕ ኣምላኽ ንጽሊ ኣለና እግዚኣብሔር ኣምላኸይ። ኣብ ቅድሚኻ ዝቐውም ማንም የለን እሞ ጎይታ፣ እግዚኣብሔር ኣቦ፣ በደልና ንእመን ኣለና፣ ኣበሳና ንእመን ኣለና። እግዚኣብሔር ናባኻ ንምለስ ኣለና ጎይታ። ሃሌሉያ። ሕብረትና ተተሓሒዝና ኩላትና እግዚኣብሔር እዚ ጉባኤ ተሰማሚዕና ናባኻ ንቐርብ እግዚኣብሔር። ይቕረ በለልና። ደም የሱስ ክርስቶስ ንጽውዕ ኣለና። ደም የሱስ ክርስቶስ ንነጽጎ ኣለና። ሃሌሉያ። ናብ መንፈስና፣ ናብ ስጋና፣ ናብ ነብስና ንነጽጎ ኣለና። ናብዚ ጉባኤ ንነጽጎ ኣለና። ናብዚ ጉባኤ ንነጽጎ ኣለና። ደም የሱስ ንምንጻህና ንነጽጎ ኣለና። ደም የሱስ ንምሕዳስና። ሃሌሉያ። ደም የሱስ ንነጽግ ኣለና። ሃሌሉያ። እቲ ኣብ ቅድሚ እግዚኣብሔር ዝተጣበቐልና ደም፣ ዝረትዓልና ደም፣ ዝተሟጎተልና ደም፣ ንእግዚኣብሔር ኣቦ ዘዕገበ ደም የሱስ ንነጽጎ ኣለና። ሃሌሉያ። ኣብ ኣየራትና ንነጽጎ ኣለና። ኣብ ሰማያትና ንነጽጎ ኣለና። ኣብ ነፍሲ ወከፍና ንነጽጎ ኣለና። እግዚኣብሔር ኣብ ደቅና ንነጽጎ ኣለና። ኣብዚ ቢልዲንግ ንነጽጎ ኣለና። ሃሌሉያ። ሃሌሉያ። ንኣምላኽ ዘየኽብር ዘበለ ኩሉ ሓጢኣት ካብዚ ከባቢ ይርሓቕ ንብል ኣለና። እግዚኣብሔር ካብዚ ኣየራትና ይርሓቕ ንብል ኣለና። ሃሌሉያ። ንኣምላኽ ዘየኽብር ዘበለ ኩሉ ሕማቕ መንፈስ ንቃወሞ ኣለና። ብስም የሱስ ሰማያት ብመንፈሱ ይጸሪ፣ ኢዱ ድማ ነቲ በራሪ ገበል ወግእቱ ተጻሒፉ እሞ እግዚኣብሔር ሰማያትና ብመንፈስካ ይጽረ፣ ኣየራትና ብመንፈስካ ይጽረ። እግዚኣብሔር እዚ ጉባኤ ይጽረ፣ ብመንፈስ ቅዱስ ይጽረ ንብል ኣለና። ሃሌሉያ። ንዓኻ ዘየኸብር ዘበለ ኩሉ ዝንቀሳቐስ ሓይሊ ጸልማት ብሽም የሱስ ንቃወሞ ኣለና፣ ንቃወሞ ኣለና። እግዚኣብሔር ኣምልኾና ዘባላሹ፣ ጉባኤና ዘባላሹ፣ እግዚኣብሔር ኣምላኸይ ህላውነትካ ኣብ ማእኸልና ከይፈስስ ከይመላለስ ጎይታ ዝዓግት ዘበለ ኩሉ ናይ ሰይጣን ኣሰራርሓ ንቃወሞ ኣለና፣ ንቃወሞ ኣለና። ሃሌሉያ። ንሰይጣን ተቃወሞቱ ድማ ካባኻትኩም ክሃድም እዩ ተጻሒፉ እዩ። ሰይጣን ንቃወመካ ኣለና። ኩሉ ምንቅስቃስ ናይ ኣጋንንቲ ንቃወሞ ኣለና። ሃሌሉያ። ካብዚ ስፍራ ንቃወሞ ኣለና። ካብዚ ከባቢ ንቃወሞ ኣለና። ሃሌሉያ። ሪቦሽ ኤሌቤጋንታ ላሞሕ እንዳላቦሽ ኤሌቤጋንት ያላሞሽ ኤሌቤጋንታ ሬቤጋንቶ ሎቦሽ። ሃሌሉያ። ንቃወሞ ኣለና ሕማቕ መንፈስ። ሃሌሉያ። ክብሪ ኣምላኽ ዘይፈቱ፣ ሕብረት ኣሕዋት ዘይፈቱ፣ ፍቕሪ ዘይፈቱ፣ ሃሌሉያ፣ ህላውነት ኣምላኽ ዘይፈቱ መንፈስ ንቃወሞ ኣለና፣ ንቃወሞ ኣለና በኢየሱስ ስም። ንጻረሮ ኣለና በኢየሱስ ስም። ንጻረረካ ኣለና በኢየሱስ ስም። ርሓቕ ካብ ማእኸልና፣ ርሓቕ ካብ ማእኸልና፣ ርሓቕ ካብዚ ቢልዲንግ፣ ርሓቕ ንብለካ ኣለና in Jesus name። ሪቦሽ ኤሌቤጋንታ ላቦሽ ኤሌቤጋንታ ላሞንቶ ሎቦሽ ኤሌቤጋንታ። እግዚኣብሔር ሃሌሉያ። ኢድካ ድማ ነቲ በራሪ ገበል ትውጋእዮ፣ ኢድካ ድማ ነቲ በራሪ ገበል ትውጋእዮ ንብል ኣለና። ሃሌሉያ። ሪቦሽ ኤሌቤጋንታ ላቦሽ ኤሌቤጋንታ ላማንታ ላቦሽ ኤሌቤጋንታ ሪቦ ጎንቶ ሎቦሽ ኤሌቤጋንታ። ኩሉ ስኻ ሕለፎ እግዚኣብሔር። ንገብሮ ዘበለ ኩሉ ስኻ ሕለፎ እግዚኣብሔር። መንፈስ ቅዱስ ሃሌሉያ፣ ንዓኻ ነማዕቁበካ ኣለና፣ ንዓኻ ነማዕቁበካ ኣለና እግዚኣብሔር። ሎማዓንቲ ተዛረበና መንፈስ ቅዱስ። ሎሚ ንስኻ በይንኻ ተዛረበና እግዚኣብሔር። ንልብና ተንክፎ እግዚኣብሔር። ሎማዓንቲ ለዊጥካ ኣውፅኣና እግዚኣብሔር። ሓይሊ ዓጢቕካ ኣውፅኣና እግዚኣብሔር ኣቦ። ንዓና ዝኸውን ቃል፣ ንዓና ዝኸውን መንፈስ፣ ሓይሊ፣ ምጽንናዕ ክኸውን ንጸሊ ኣለና እግዚኣብሔር ኣቦ። ሃሌሉያ። ምንቕቓሕ ይኹን እብል ኣለኹ ኣብዚ ጉባኤ። ምንቕቓሕ ይኹን እብል ኣለና እግዚኣብሔር ኣቦ። ነፍሲ ወከፍና እግዚኣብሔር ምትንካፍ ክኾነሉ እግዚኣብሔር። ካብ ዝወደቕናዮ ክንለዓል፣ ካብ ተስፋ ምቑራጽ ክንለዓል እግዚኣብሔር፣ ካብ ምሕላል ክንለዓል ንጸሊ ኣለና እግዚኣብሔር ኣምላኸይ። ሪቦሽ ኤሌቤጋንታ ላቦሽ ኤሌቤጋንታ ላሞሽ ኤሌቤጋንታ። ሃሌሉያ። ኢየሱስ ጎይታ እዩ። ኣሜን። ኢየሱስ ኣብ ማእኸልና ኣሎ ኣሕዋተይ። ኣሜን። ሃሌሉያ። ሬቦሽ ኤሌቤጋንታ ላሞንዶሎቦሽ ኤሌቤጋንታ ሬቤጋ። ኣተንስኣኒ ሎማዓንቲ እስከ በሎ። ሃሌሉያ። ሎማዓንቲ ኣበርቲዕኻ ኣውፅኣኒ ጎይታ ንበሎ ኣሕዋተይ። ሃሌሉያ። ተንክፈኒ ሎማዓንቲ። እንሆ ናብ ቤትካ መፅየ ኣለኹ እግዚኣብሔር ኣምላኸይ። ንዓኻ ደልየ መፅየ ኣለኹ ሎማዓንቲ። ሃሌሉያ። ህይወተይ ተንክፎ በሎ። ሃሌሉያ። እደልየካ ኣለኹ ጎይታ ንበሎ ኣሕዋተይ። ሃሌሉያ። ኢየሱስ ጎይታ እዩ። ኣሜን። ተጸዊዑ ዝመጽእ፣ ሃሌሉያ፣ ድለዩኒ እንዳበለ፣ ሃሌሉያ፣ ዝርከብ ኣምላኽ እዩ ዘለና ኣሕዋተይ። ኢሞን ቶሎቦሽ ኤሌቤጋንታ ላባዳ ዲያናና። ምትንካፍ ይኹን ሎሚ እግዚኣብሔር። ምንቕቓሕ ይኹን ሎማዓንቲ ኣብ ህዝብኻ። ምንቕቓሕ ይኹን እግዚኣብሔር። ምጽላይ ይኹን። ናይ ጸሎት ህይወትና ይተሓደስ ንብል ኣለና። ናይ ቃል ኣምላኽ ህይወትና ይተሓደስ ንብል ኣለና እግዚኣብሔር። ገጽካ ንደልየሉ ሰዓታት ይተሓደስ ንብል ኣለና እግዚኣብሔር። ሓይሊ ይኹን ኣብ ህይወትና እግዚኣብሔር። ብመንፈስ ክንብርትዕ እግዚኣብሔር ንደሊ ኣለና። ሃሌሉያ። እግዚኣብሔር ኣቦ ካብ ድኻም ኣተንስኣና፣ ካብ ተስፋ ምቑራጽ ኣተንስኣና ጎይታ። ሃሌሉያ። ሬቦሽ ኤሌቤጋንታ ላቦሽ ኤሌቤጋንታ ላቦሽ ኤሌቤጋንታ ሬቤጋንታ ላሞንቶሎቦሽ። ጎይታ ንደልየካ ኣለና መንፈስ ቅዱስ፣ ንጸምኣካ ኣለና መንፈስ ቅዱስ። ሃሌሉያ። ሬቤጋንታ ላቦሽ ኤሌቤጋንታ ላባ። ምንቕቓሕ ይኹን እግዚኣብሔር ብጎይታ መንፈስ ቅዱስ። ሃሌሉያ። ብመንፈስካ ኣብ ማእኸልና እግዚኣብሔር ምትንካፍ ይኹነልና፣ ምትንካፍ ይኹነልና እግዚኣብሔር፣ ምትንካፍ ይኹነልና ንብል ኣለና። ሃሌሉያ። ኢየሱስ፣ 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 ኢየሱስ። ኣቦ ሬቤሽ ኤሌቤጋንታ ላማንቶ ሎቦሽ ኤሌቤጋንታ ላቦሽ ኤሌቤጋንታ ሬቤጋንታ ላቦሽ ፖዶዲያናና ማሲ ፖዶዲያናና ማሳ ሬቤጋንታ ላቦሽ ያላባጋንታ ላማሕንዲ ያላቦዶዲያ ዳዳባሲ ያላባጋንታ። ኢየሱስ፣ ኢየሱስ፣ ሃሌሉያ። ንጸምኣካ ኣለና እግዚኣብሔር ኣምላኸይ። ሬቦሽ ኤሌቤጋንታ ላማሲ ፖዶዲያናና ማካታ ያላባጋንታ። እግዚኣብሔር ኣምላኸይ ንጽሊ ኣለና። ሃሌሉያ። ሪሞሽ ኤሌቤጋንታ፣ ሬቤጋንታ ላቦሽ ኤሌቤጋንታ። ኢሪሞንቶ ረባሽ ኢፖዶዲያናና ማሲ ፖዶዲያናና ማሳ ሬቤጋንታ ራቦሽ ኤሌቤጋንታ ላባዳዲያናና ማሲ ካታራባጋንታ ሪቤጋንታ ራቦሽ ፖዶዲያናና ማሲ ካታራቦዳዲያና ራቦሻ ጎይታ ሪማንታ ላባዳዲ ኣናና ማካቶ ሮቦሽ ኤሌቤጋንታ ላባሲ ካታራባጋንታ። ወእግዚኣብሔር ኣብ ድንኳንካ ዝሓድር መን እዩ? ኣብቲ ኸረን ቅድስናኻ ዝነብር ከ መን እዩ? ኢልዎ ኣብ መዝሙር ዳዊት ኣሕዋተይ። ሃሌሉያ። እቲ ብቕንዕና ዝመላለስ ጽድቂ ዝገብርን ብልቡ ሓቂ ዝዛረብን እዩ። ብልሳኑ ዘይሓሚ፣ ንመሓዝኡ ገለ ክፉእ ዘይገብሮ፣ ንብጻዩ ዘይጸርፎ፣ እቲ ጽዩፍ ንዑቕ ኮይኑ ዝረኣዮ፣ ንፈራህቲ እግዚኣብሔር ግና ዘኽብሮም ኢልዎ። ዝጎድኦ እኳ እንተኾነ ነቲ ዝመሓለሉ ዘይልውጦ፣ ገንዘቡ ብሓረጣ ዘይህብ፣ ንጉድኣት ንጹህ ከኣ መማላጃ ዘይቅበል፣ እቲ ከምዚ ዝገብርስ ንዘለኣለም ኣይናወጽን ኢሉ። ሃሌሉያ። ኣሜን። ሃሌሉያ። ሃሌሉያ። እቲ ብቕንዕና ዝመላለስ ጽድቂ ዝገብርን ኢሉ፣ ብልቡ ሓቂ ዝዛረብ ኢሉ ቃል ኣምላኽ። ሃሌሉያ። እዚ ኣብቲ ኸረን ቅድስና እግዚኣብሔር ዝነብር ኣሕዋተይ። ሃሌሉያ። ሎማዓንቲ እስከ ክንጽሊ ኢና። ሃሌሉያ። ንልበይ ኣጽርዮ ንበሎ ኣሕዋተይ። ሃሌሉያ። ንልበይ ቀድሶ እግዚኣብሔር ኣምላኸይ ንበሎ። ሪማ ርድኣኒ እግዚኣብሔር በሎ። ሃሌሉያ። ርድኣኒ ንበሎ ኣሕዋተይ። ኣብ ከረን እግዚኣብሔር ክትሓድር ትደሊ ተኾይንካ፣ ኣብ ድኳኑ ክትነብር ትደሊ እንድሕር ደኣ ኮይንካ፣ ሃሌሉያ፣ ብቕንዕና ክትመላለስ፣ ጽድቂ ክትገብር፣ ብልብኻ ሓቂ ክትዛረብ ኢሉ። ሃሌሉያ። ብልሳኑ ዘይሓሚ፣ ንመሓዝኡ ገለ ክፉእ ዘይገብሮ፣ ንብጻዩ ዘይጸርፎ ኢልዎ። ሃሌሉያ። እቲ ጽዩፍ ንዑቕ ኮይኑ ዝረኣዮ ኢልዎ። ሃሌሉያ። እግዚኣብሔር ርድኣኒ ንበሎ ኣሕዋተይ። ሃሌሉያ። ኣቦ ካብ ከምዚ ኣድሕነኒ ንበሎ። ሃሌሉያ። ጎይታ ርድኣኒ ንበሎ ኣሕዋተይ። ሎማዓንቲ ርድኣኒ እግዚኣብሔር ኣምላኸይ፣ ርድኣኒ እግዚኣብሔር ንበሎ በቃ። ሃሌሉያ። እስከ ሎማዓንቲ ማለትና ኮይኑ ኣብ ቅድሚ እግዚኣብሔር ክንቀርብ ኢና ኣሕዋተይ። ሃሌሉያ። በቃ እግዚኣብሔር ርድኣኒ። እንታይ ኢልዎ ሃዋርያ ጳውሎስ ንጢሞቴዎስ? እንታይ ኢልዎ? ኣብቲ መወዳእታ ዘመንስ ኢልዎ። ሬቤጋን ቶሎቦሽ ኤሌቤጋን ታላቦሽ ኤሌቤጋን ታላባዳ ዲያናና ማሲ ፖዶ ዲያናና ማሳ ሬቤጋ ሎሎሎ ዲያናና ማሽ ኤሌቤጋን ታላባሳ። ርድኣኒ ጎይታ ንበሎ። ርድኣኒ እግዚኣብሔር። ልበይ ኣብ ቅድሜኻ የቕርብ ኣለኹ ንበሎ። ሃሌሉያ። ይምለስ ኣለኹ። ሎማዓንቲ ናይ ምምላስ ጸሎት ኣሕዋተይ። ኣሜን። ሎማዓንቲ ንገጽካ ብጽድቂ ክሪኦ ደልየ ኣለኹ ጎይታ። ሃሌሉያ። ሪቦዶዲ ኣናና ማሲ ካታራቦ ጎንቶሮቦሽ ኤሌቤጋን ታላባዳ ዲያናና ማሳ። ጎይታ ካብ ጠዋይ ህይወት ምህላው ኣድሕነኒ፣ ካብ ክፍኣት ኣድሕነኒ ንበሎ። ሃሌሉያ። ኣብ ቅድሜኻ እምንቲ ክኸውን ግበረኒ። ኤሌቤጋን ቶሎቦሽ ኤሌቤጋን ታላቦሽ ኤሌቤጋን ታላባዳ ዲያናና ማሳ ኢሞን ቶሎቦሽ ፖዶ ዲያዳባ ጋን ታላባዳ ዲያናና ማሲ ፖዶ ዲያ ሬቤጋን ታላቦሽ ኤቦዶ ዲያናና ማሲ ፖዶ ዲያናና ማሳ ሬቤጋን ታላባጋ። እግዚኣብሔር ኣምላኸይ እምለስ ኣለኹ ንበሎ ኣሕዋተይ። እምለስ ኣለኹ ጎይታ፣ ካብ ክፉእ መገደይ ይምለስ ኣለኹ። ንልበይ ኣብ ቅድሜኻ ኣንጽሃዮ ንበሎ ኣሕዋተይ። ሃሌሉያ። እግዚኣብሔር ኣሕዋተይ፣ ሃሌሉያ፣ ካብ ምስኡ ዘለና ሪሌሽንሽፕ ንላዕሊ ምስ ሓውና ዘለዎ ሪሌሽንሽፕ ብጣዕሚ ዘገድሶ ኣሕዋተይ። ሃሌሉያ። ኣብተን ዳሕሮት መዓልታት ግና ክፉእ ዘመን ከም ዝመጽእ እዚ ፍለጥ ኢልዎ ንጢሞቴዎስ። ሽዑ ሰባት ፈተውቲ ርእሶም ክኾኑ እዮም። ፈተውቲ ገንዘብ፣ ተጃሃርቲ፣ ዕቡያት፣ ተጻረፍቲ፣ ንወለዶም ዘይእዘዙ፣ ዘየማስዉ፣ ርኹሳት ኢልዎ። ሃሌሉያ። ፍቕሪ ንስድራ ቤቶም እኳ ዘይብሎም ኢልዎ። ሃሌሉያ። ተቐየምቲ፣ ሓመይቲ፣ ቀለልቲ፣ ጨካናት፣ ሰናይ ዘይፈትዉ ክኾኑ እዮም ኢልዎ። ሃሌሉያ። ካብ ከምዚ ህይወት ኣድሕነኒ ጎይታ ንበሎ ኣሕዋተይ። ሃሌሉያ። ኣሜን። ኢየሱስ ክርስቶስ ጎይታ እዩ። ሎማዓንቲ እግዚኣብሔር ጽድቂ ደሊ ኣሎ ካባና ኣሕዋተይ። ቅድስና፣ ንእግዚኣብሔር ዝፈርሕ ህይወት፣ ንእግዚኣብሔር ዘኽብር ህይወት። ሃሌሉያ። ብኣገልግሎትና ጥራይ ዘይኮነስ ህይወት ዝረአ ፍረ ደሊ ኣሎ ኣሕዋተይ። ሃሌሉያ። ፍረ ካባና፣ ፍረ በቃ ሓቀኛ ፍቕሪ ንኣምላኽን ንሓውናን ዘለዎ። ሃሌሉያ። ፍረ ክርኢ ደሊ ኣሕዋተይ። ኣሜን። በቃ ካብ ናይ ኣፍ ክርስትያን ወፂና ናይ ግብሪ ክርስትያን ክንከውን ጎይታ ደልየና ኣሎ ኣሕዋተይ። ሃሌሉያ። ጎይታ ርድኣኒ ንበሎ። ካብ ከምዚ ዓይነት ህይወት ርድኣኒ ንበሎ ኣሕዋተይ፣ ርድኣኒ እግዚኣብሔር፣ ኣነ ግን ንገጽካ ብጽድቂ ክሪኦ ደሊ ኣለኹ። ሃሌሉያ ንበሎ። ጎይታ ርድኣኒ፣ ካብ ክፉእ መገደይ ምለሰኒ ንበሎ ኣሕዋተይ። ሃሌሉያ። እንተዘይተመሊስኩምሲ በቃ ኣሎ መቕጻዕቲ ኣሎ ኣሕዋተይ። ክንንሳሕ ኣብ ቅድሚና ርእስና ትሕት ክነብል ጎይታ ደልየና ኣሎ ኣሕዋተይ። ኣሜን። ሪቦሽ ኤሌቤ ጋንታ ላባ ጋንታ ኣሕሊፎም ዝህቡ ህውኻት ኢልዎ። ተፈኽነንቲ ካብ ንኣምላኽ ምፍቃር ተዓዚዞም ተድላ ዝፈትዉ ኢልዎ። ሃሌሉያ። ጎይታ ኣድሕነኒ ካብዚ ከምዚ ህይወት። ኣድሕነኒ እግዚኣብሔር፣ ኣድሕነኒ እግዚኣብሔር ኣምላኽ፣ ካብ ሕቡእ ህይወት ኣድሕነኒ እግዚኣብሔር ኣምላኸይ። ንስኻ ኣዚኻ ጻድቕ ኣምላኽ ኢኻ ጎይታ። በጃኻ ጎይታ በሎ በቃ። ጎይታ ርድኣኒ ኣብዚ መወዳእታ ዘመን እግዚኣብሔር ኣምላኸይ ክፍለየልካ ጸጋኻ ኣብዝሓለይ ንበሎ። ጸጋኻ ሓይልኻ ኣብዝሓለይ እግዚኣብሔር ኣምላኸይ። እምንቲ ግበረኒ ጎይታ። ሃሌሉያ። ናባኻ ንምለስ ኣለና እግዚኣብሔር። ጎይታ ሕብረትና ሒዝና ጉባኤና ሒዝና ናባኻ ንምለስ ኣለና እግዚኣብሔር። ንንሳሕ ኣለና እግዚኣብሔር ኣምላኸይ። ኣብ ቅድሜኻ ንቐርብ ኣለና ጎይታ። ሬቦሽ ኤሌቤጋንታ ላቦሽ ኤሌቤጋንታ እግዚኣብሔር ንእመን ኣለና እግዚኣብሔር። ድኻምና ንእመን እግዚኣብሔር። ተሓቢእና ዝሓመናዮ፣ ንሓውና ዝጸላእናዮ፣ ዝተቐየምናዮ፣ ዝጸረፍናዮ ምሕረት ግበረልና ንበሎ። ሃሌሉያ። ጎይታ ማለተይ ኮይኑ ንበሎ፣ ማለተይ ኮይኑ ሓጢኣተይ ይቕረ በለለይ በጃኻ ጎይታ ንበሎ ኣሕዋተይ። ሃሌሉያ። ንሱ ልብን ኮላሊትን ዝምርምር እዩ ሓወይ። ሃሌሉያ። ልብን ኮላሊትን ዝምርምር እዩ ጎይታ። ንጹህ ልቢ ፍጠረለይ፣ ጽኑዕ መንፈስ ኣብ ውሽጢ ሓድስ በሎ። ሃሌሉያ። ጎይታ ንእመን፣ በደልና ንእመን እግዚኣብሔር፣ ኣበሳና ንእመን ኣለና፣ ድኻምና ንእመን ኣለና እግዚኣብሔር። ካብዚ ኣብ መወዳእታ ዘመን ዝኸውን ባህሪ ናይ ሰባት ኣድሕነና ንበሎ። ኣድሕነኒ፣ ኣድሕነኒ እግዚኣብሔር። በቃ ሓመይቲ፣ ተጻረፍቲ፣ ተፈኽነንቲ ኢሎ በቃ ፍቕሪ ንስድራ ቤቶም ዘይብሎም ካብ ከምዚ ህይወት ኣድሕነኒ ንበሎ ሓወይ። ሪቦሽ ኤሌቤ ጋንታ እግዚኣብሔር ንንሳሕ። ምድርና ሒዝና ንንሳሕ ኣለና እግዚኣብሔር ኣምላኸይ። ሃገርና ሒዝና ንንሳሕ ኣለና እግዚኣብሔር ኣምላኸይ። ኣቦ ምሕረት ግበረልና። ንሕና ኢና ኣሕዋተይ ኣብ ህዝብና ኣብ ምድርና ንሕና ኢና ወሰንቲ ኣሕዋተይ። ሃሌሉያ። ቤት ኣምላኽ እንድሕር ደኣ ተማሪኻ እቲ ሃገር ይማረኽ። ቤት ኣምላኽ እንድሕር ደኣ ጸብለል ኢላ ወፅያ እቲ ህዝቢ ከዓ ይባረኽ እዩ ኣሕዋተይ። ሃሌሉያ። እስከ ክንንሳሕ ኢና ኣሕዋተይ። ሃሌሉያ። ኣቦ ንንሳሕ ኣለና ጎይታ። ቤተክርስትያን ኤርትራ ሒዝና ንንሳሕ ኣለና እግዚኣብሔር ኣምላኸይ። ንንሳሕ ኣለና እግዚኣብሔር። ካብ ክፉእ መገድና ንምለስ ኣለና ጎይታ። ይቕረ በለልና እግዚኣብሔር። ንህዝብና ሒዝና ንንሳሕ እግዚኣብሔር ኣቦ። ኣቦ ይቕረ በለልና፣ ሓጢኣትና ይቕረ በለልና። ንምለስ ኣለና እግዚኣብሔር ኣቦ፣ ንምለስ ኣለና እግዚኣብሔር፣ ናባኻ ንምለስ። በደልና ንእመን እግዚኣብሔር፣ ከም ዝግባኣና ብዘይ ምዃንና፣ ንሕድሕድና ብዘይ ምቅብባልና፣ ብዘይ ምፍቓርና እግዚኣብሔር፣ ብዙሕ ምርኮ፣ ናብ ምርኮ፣ ናብ ስደት ሰዲድካና ኢኻ እሞ እግዚኣብሔር፣ ሕጂ ግና ጎይታ ይቕረ በለልና፣ ይቕረ በለልና እግዚኣብሔር፣ ነንሕድና ብዘይ ምቅብባልና፣ ብዘይ ምፍቓርና ኣቦ ይቕረ በለልና፣ ይቕረ በለልና መንፈስ ቅዱስ። ጎይታ ንጽሊ ኣለና እግዚኣብሔር ኣምላኸይ። ተተመለስካስ ናባይ ደኣ ተመለስ ኢልዎም ንእስራኤል። ነቲ ክቡር ካብቲ ሕሱር ተፈለኻዮ ሽዑ ከም ኣፈይ ክትኸውን ኢኻ ኢልዎ። ሃሌሉያ። ሬቦሽ ኤሌቤ ጋንታ ንምለስ ኣለና እግዚኣብሔር፣ ንምለስ ኣለና ጎይታ። ሪፖዶዲ ኣናና ማሲ ካታላቦሽ ኤሌቤ ጋንታ ኣቦ ንንሳሕ ኣብ ቅድሜኻ እግዚኣብሔር፣ ንንሳሕ ኣለና እግዚኣብሔር። ህዝብናን ቤተክርስትያንናን ሒዝና ንንሳሕ ኣለና እግዚኣብሔር። ንሃገርና ድማ ንዝክራ እግዚኣብሔር። ንንሳሕ ኣለና ስለ መራሕትና፣ ስለ መራሕቲ ሃይማኖት፣ ስለ መራሕታ መንግስቲ ንንሳሕ ኣለና እግዚኣብሔር ኣምላኸይ። ንምለስ ኣለና እግዚኣብሔር ኣቦ። ይቕረ በለልና ጎይታ። ሃሌሉያ። ይቕረ በለልና እግዚኣብሔር ኣምላኸይ። እግዚኣብሔር ኣብ ምሕረትካ ኢና ንውከል፣ ኣብ ምሕረትካ ኢና ንውከል ጎይታ። ንስራሕ እግዚኣብሔር ስለታ ምድሪ ኣብ ቅድሚኻ ንቐርብ፣ ስለ መንእሰያትና፣ ስለ ኣዴታትና፣ ስለ ኣቦታትና፣ ስለ ኣባሓጎታትና እግዚኣብሔር፣ ስለታ ምድሪ እቲኣ ንጽሊ ኣለና እግዚኣብሔር፣ ንጽሊ ኣለና ጎይታ። ርድኣና ንብለካ ኣለና፣ ርድኣና ንብለካ ኣለና፣ ርድኣና እግዚኣብሔር ኣምላኸይ። ገጽካ ምለሰልና እግዚኣብሔር፣ ገጽካ ምለሰልና ጎይታ፣ ገጽካ ምለሰልና ሆሊ ስፒሪት። ሃሌሉያ። እግዚኣብሔር ኣቦ ተመስገን ስለ ኩሉ ነገር እግዚኣብሔር ኣቦ ንባርኸካ ኣለና እግዚኣብሔር። ሕጂ ድማ እግዚኣብሔር ኣምላኸይ ንጽሊ ኣለና እግዚኣብሔር ኣቦ። ነታ ከተማ፣ ነታ ሃገር ብደም የሱስ ንቐጽራ ኣለና። ሓሳብካን ፍቓድካን ዘበለ ክፍጸም ንጽሊ ኣለና። ምኽርኻ ዘበለ ኣብ ኤርትራ ክፍጸም፣ ፍቓድካ ዘበለ ኣብ ኤርትራ ክፍጸም ንጽሊ ኣለና። ኣብ መንእሰያት፣ ኣብ ህዝባ፣ ኣብ ምድራ ክፍጸም ንጽሊ ኣለና። እግዚኣብሔር ኣምላኸይ ኣቦ፣ ስለ ኩሉ ነገር ሽምካ ይባረኽ። እግዚኣብሔር ኣምላኸይ፣ ስለ ሕጂ ተሪፉ ዘሎ ሰዓትና ድማ ናባኻ ነማዕቁበካ ኣለና። እግዚኣብሔር፣ ኩሉ ንገብሮ ንስኻ ሕለፎ። መንፈስ ቅዱስ ኣብ ማእኸልና ተመላለስ። እግዚኣብሔር ኣምላኸይ፣ ስለ ደቅና ድማ ንጽሊ። ናባኻ ነማዕቁቦም ኣለና። እግዚኣብሔር ኣምላኸይ ኣቦ፣ ዘመኖም፣ ንእስነቶም፣ ዕድሚኦም ንስኻ ክትጥቀመሉ፣ ንስኻ ክትከብረሉ ንጽሊ ኣለና። እግዚኣብሔር፣ ካብ ክፉእ ዘበለ ክትሕልዎም ንጽሊ ኣለና። እግዚኣብሔር ኣምላኸይ፣ ኣብ ልዕሊ ደቅና ዝወፅእ ዘበለ ኣዋጅ ኩሉ ዝፈረሰ ይኹን። ኩሉ ንቃወሞ ኣለና፣ ንጻረሮ ኣለና። እግዚኣብሔር ኣምላኸይ ኣቦ፣ ብደምካ ንቆጽሮም፣ ብሓዊ መንፈስ ቅዱስ ንሽፍኖም፣ ንቆጽሮም ኣለና ጎይታ። እግዚኣብሔር ኣምላኸይ፣ ስለ ኩሉ ነገር ሽምካ ይባረኽ። በቲ ተፍቅሮ ወድኻ የሱስ ክርስቶስ ስም፣ ኣሜን። ሃሌሉያ፣ ሃሌሉያ። ስምህ ይባረክ እግዚኣብሔር ሆይ። ሃሌሉያ። ተመስገን መንፈስ ቅዱስ፣ ስለቲ ጥዑም መንፈስካ ነመስግነካ ኣለና። ስለቲ ግኑን መንፈስካ ነመስግነካ ኣለና። ሃሌሉያ፣ ሃሌሉያ። ብኣይምሮ ዘይምርመር መንፈስካ። ሃሌሉያ፣ ሃሌሉያ። ነመስግነካ ኣለና። ሃሌሉያ። ኢየሱስ ተባረክ። መንፈስ ቅዱስ እናመሰግንሃለን፣ እናደንቅሃለን። ኢየሱስ ኣታ ህያው ተባረክ፣ ኣታ ንጉስ ተባረክ። ሕጂ ድማ ክንባርኸካ ኣብዚ ኣለና ኣባይ። ተመስገን፣ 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 ተመስገን። ሃሌሉያ። ኣፍኩም ክፈቱ። ሃሌሉያ። ተመስገን በልዎ። ሃሌሉያ። ተመስገን እግዚኣብሔር ሆይ፣ ተመስገን። ሃሌሉያ። ተመስገን፣ ተመስገን ስለ ዝገበርካለይ ተመስገን፣ ተመስገን። ሃሌሉያ። ነዚ ንግሆ ስለ ዘረኣኻኒ ተመስገን። ሃሌሉያ፣ ሃሌሉያ። ስምህ ይባረክ እግዚኣብሔር ሆይ። ብኣኻ ስለ ዝኾነልና የመስግነካ ኣለኹ። ብኣኻ ስለ ዝወፃና ኣመስግነካ ኣለኹ። ጥሂስና ስለ ዝወፃና ተባረክ። ሃሌሉያ። ኣታ መንፈስ ቅዱስ ነመስግነካ ኣለና ኢየሱስ። ሃሌሉያ። ተመስገን የኔ ጌታ። ሃሌሉያ። ነገራት ሓሊፈ ዝኸደሉ፣ ኩነታተይ ሰጊረ ዝኸደሉ፣ ንቕፅርታት ሰጊረ ዝኸደሉ፣ ንቅጽርታት ጥሒሰ ዝኸደሉ መንፈሱ እንድዩ ኣብ ውሽጠይ ኮይኑ ዘዘምረኒ ሓይለይ ሓዲሱ። ቅብኣቱ እንድዩ ኣብ ውሽጠይ ኮይኑ ዘዘምረኒ መመሊሱ። ሃሌሉያ፣ ሃሌሉያ። ዘጠሓሰና፣ ሃሌሉያ፣ ስሙ ንባርኾ እግዚኣብሔር። ኣጥሒስካና ኢኻ እሞ ተመስገን መንፈስ ቅዱስ። ሃሌሉያ። ነገራተይ ሓሊፈ ዝኸደሉ፣ ኩነታተይ ሰጊረ ዝኸደሉ፣ ንጸላእቲ ናተይ ሰጊረ ዝኸደሉ፣ ቅጽርታተይ ሰጊረ ዝኸደሉ፣ መንፈሱ እንድዩ ኣብ ውሽጠይ ኮይኑ ዘዘምረኒ ሓይለይ ሃዲሱ፣ ቅብኣቱ እንድዩ ኣብ ውሽጠይ ኮይኑ ዘዘምረኒ መመሊሱ። ኣይሰጥምን ኣሎ እንዶ ምሳይ፣ ንቕድሚት እንድዩ ኩሉ መንገደይ። ከምቲ ዝመጾ እቲ ኣውሎ ነፋስ ተገሊቡ ሓያል ስም የሱስ። ኣይትሰጥምን እያ መርከበይ ከቶ፣ ጎይታ ህይወተይ ኣብኣ እንድዩ ዘሎ። ኣይትሰጥምን እያ መርከበይ ከቶ፣ ጎይታ ህይወተይ ኣብኣ እንድዩ ዘሎ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ። ኣሎ ምሳይ፣ ኣሎ ምሳይ፣ ጎይታ የሱስ ኣሎ ምሳይ። ኣይሰጥምን ኣሎ ምሳይ፣ ከበርትዓኒ ኣሎ ምሳይ፣ ክድግፈኒ ኣሎ ምሳይ፣ ክድግፈኒ ኣሎ ምሳይ። ሃሌሉያ። ኣይሰጥምን ኣሎ ምሳይ፣ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ክድግፈኒ ኣሎ ምሳይ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ፣ ኣሎ ምሳይ፣ ኣሎ ምሳይ፣ ጎይታ የሱስ ኣሎ ምሳይ። ከበርትዓኒ ኣሎ ምሳይ፣ ክድግፈኒ ኣሎ ምሳይ። በይነይ ኣይኮንኩን ኣሎ ምሳይ፣ ክድግፈኒ ኣሎ ምሳይ። ኣሜን። ኣይሰጥምን ኣሎ እንዶ ምሳይ፣ ንቕድሚት እንድዩ ኩሉ መንገደይ። ከምቲ ዝመጾ እቲ ኣውሎ ነፋስ ተገሊሁ ብሓያል ስም የሱስ። ኣየስጥማን እዩ መርከበይ ከቶ፣ ጎይታ ህይወተይ ኣብኣ እንድዩ ዘሎ። ኣሜን። ኣይትሰጥምን እያ መርከበይ ከቶ፣ ጎይታ ህይወተይ ኣብኣ እንድዩ ዘሎ። ኣይትሰጥምን እያ መርከበይ ከቶ፣ ጎይታ ህይወተይ ኣብኣ እንድዩ ዘሎ። ኣይትሰጥምን እያ መርከበይ ከቶ፣ ጎይታ ህይወተይ ኣብኣ እንድዩ ዘሎ። ኣይትሰጥምን እያ መርከበይ ከቶ፣ ጎይታ ህይወተይ ኣብኣ እንድዩ ዘሎ። ኣለወ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ መንፈስ ቅዱስ ኣሎ ምሳይ። በይነይ ኣይኮንኩን፣ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ክድግፈኒ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ መንፈስ ቅዱስ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ከበርትዓኒ ኣሎ ምሳይ፣ ክድግፈኒ ኣሎ ምሳይ፣ በይነይ ኣይኮንኩን ኣሎ ምሳይ፣ ከበርትዓኒ ኣሎ ምሳይ። ሃሌሉያ። ኣይንሰጥምን። ሃሌሉያ። የሱስ እንድዩ ምሳና ዘሎ። ሃሌሉያ። ሃሌሉያ። ተመስገን ኣባ። እናመሰግንሃለን የኔ ቅዱስ። ሃሌሉያ። ኣይንሰጥምን ኢና። ሃሌሉያ። ሃሌሉያ። ስምህ ይባረክ። ምሳኻ ክንጥህስ ኢና። ምሳኻ ንወፅእ ኢና፣ ክንኣቱ ኢና። ሃሌሉያ። ሃሌሉያ። ስምህ ይባረክ ኣባ። ብኣኻ ኮይኑልና ኣሎ። ሃሌሉያ። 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 ኦ ሃሌሉያ። ኦ ሃሌሉያ። መንፈስ ቅዱስ እናመሰግንሃለን ኣባዬ። ሃሌሉያ። ኣውፃና ካብቲ ልምምድ መንፈስ ቅዱስ። ሃሌሉያ። ሓድሽ ነገር ናትካ ቅዱስ መንፈስ። ሃሌሉያ። ቅዱስ። ሃሌሉያ። ኩልሻ ሓድሽ ኢኻ። ኩልሻ ዘይትጽገብ። ሃሌሉያ። ሃሌሉያ። ኦ መንፈስ ቅዱስ ሆይ እናመሰግንሃለን፣ እናደንቅሃለን የኔ ጌታ፣ ንባርክሃለን መንፈስ ቅዱስ፣ ነድንቐካ ኣለና ኢየሱስ። ሃሌሉያ፣ ሃሌሉያ፣ ሃሌሉያ። ተመስገን፣ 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 ተመስገን። ሃሌሉያ፣ ተመስገን መንፈስ ቅዱስ ሆይ። እናመሰግንሃለን ኣባዬ። ሃሌሉያ። ክጥህስ ዝገበረና፣ ሃሌሉያ፣ ሰይፊ ሃበን ዝኾነና፣ ሃሌሉያ፣ ሃሌሉያ። ሃሌሉያ። ከም ዘውጻእካኒ ስለ ዝፈልጥ ክዝምር ካብዚ ብዝበልጽ። ካበይ ከም ዘውጻእካኒ ስለ ዝፈልጥ ከእልል ካብዚ ብዝበልጽ። ክዝምር ካብዚ ብዝበልጽ፣ ከእልል ካብዚ ብዝበልጽ፣ ክዝምር ካብዚ ብዝበልጽ፣ ከእልል ካብዚ ብዝበልጽ። ካበይ ከም ዘውጻእካኒ ስለ ዝፈልጥ ክዝምር ካብዚ ብዝበልጽ። ካበይ ከም ዘውጻእካኒ ስለ ዝፈልጥ ከእልል ካብዚ ብዝበልጽ። ክዝምር ካብዚ ብዝበልጽ፣ ከእልል ካብዚ ብዝበልጽ፣ ክዝምር ካብዚ ብዝበልጽ፣ ከእልል ካብዚ ብዝበልጽ። ክንሃንጽ። ሃሌሉያ፣ ሃሌሉያ፣ ሃሌሉያ። ንኽብሩ፣ ሃሌሉያ፣ ንኽብሩ ደው ኢልና ክነመስግኖ ኢና። ሃሌሉያ። ኦ ስሙ ይባረክ። ኦ ጌታ ሆይ ተመስገን። ከም ዘውፃእኻኒ ስለ ዝፈልጥ ክዝምር እየ ካብዚ ብዝበልጽ። ካበይ ከም ዘውፃእኻኒ ስለ ዝፈልጥ ከዕልል እየ ካብዚ ብዝበልጽ፣ ከዕልል እየ ካብዚ ብዝበልጽ፣ ክዝምር እየ ካብዚ ብዝበልጽ፣ ከዕልል እየ ካብዚ ብዝበልጽ፣ ክዝምር እየ ካብዚ ብዝበልጽ። ካበይ ከም ዘውፃእኻኒ ስለ ዝፈልጥ ክዝምር እየ ካብዚ ብዝበልጽ። ካበይ ከም ዘውፃእኻኒ ስለ ዝፈልጥ ከዕልል እየ ካብዚ ብዝበልጽ፣ ከዕልል እየ ካብዚ ብዝበልጽ፣ ከዕልል እየ ካብዚ ብዝበልጽ፣ ከዕልል እየ ካብዚ ብዝበልጽ፣ ከዕልል እየ ካብዚ ብዝበልጽ። ከም ዘውፃእኻኒ ስለ ዝፈልጥ ከዕልል እየ ካብዚ ብዝበልጽ። ካበይ ከም ዘውፃእኻኒ ስለ ዝፈልጥ ክዝምር እየ ካብዚ ብዝበልጽ፣ ክዝምር እየ ካብዚ ብዝበልጽ፣ ክዝምር እየ ካብዚ ብዝበልጽ፣ ከዕልል እየ ካብዚ ብዝበልጽ፣ ክዝምር እየ ካብዚ ብዝበልጽ፣ ከዕልል እየ ካብዚ ብዝበልጽ፣ ከዕልል እየ ካብዚ ብዝበልጽ፣ ክዝምር እየ ካብዚ ብዝበልጽ፣ ክዝምር እየ ካብዚ ብዝበልጽ። ብምሉእ ሓይለይ ክዝምር፣ ምሉእ ሓይለይ ክዝምር፣ ኩለንትናይ ክዝምር፣ ምሉእ ሓይለይ ክዝምር፣ ኩለንትናይ፣ ብምሉእ ሓይለይ፣ ብኩለንትናይ፣ ብምሉእ ሓይለይ፣ ብኩለንትናይ ክዝምር፣ ብምሉእ ሓይለይ ክዝምር፣ ኩለንትናይ ክዝምር፣ ብምሉእ ሓይለይ ክዝምር፣ ኩለንትናይ ክዝምር፣ ብምሉእ ሓይለይ ክዝምር። ኣብቲ ድቅድቅ ጸልማት ናብራ ዝበዝሓሉ ሳር መከራ ኣውፂኻኒ ሒዝካ ኢደይ ናብቲ ራህዋ፣ ናብቲ ራህዋ። ኣብ ቁጥዓ ትሕቲ መርገም ሞት ዘለዎ ንዘለኣለም ኣድሒንካኒ ካብ ኮይነ ወሉድ፣ ኮይነ ወሉድ። ካበይ ከም ዘውፃእኻኒ ስለ ዝፈልጥ ክዝምር እየ ካብዚ ብዝበልጽ። ካበይ ከም ዘውፃእኻኒ ስለ ዝፈልጥ ከዕልል እየ ካብዚ ብዝበልጽ፣ ከዕልል እየ ካብዚ ብዝበልጽ፣ ከዕልል እየ ካብዚ ብዝበልጽ፣ ክዝምር እየ ካብዚ ብዝበልጽ፣ ከዕልል እየ ካብዚ ብዝበልጽ። ብምሉእ ሓይለይ ብኩለንትናይ፣ ብምሉእ ሓይለይ ክዝምር ኩለንትናይ፣ ብምሉእ ሓይለይ ክዝምር ኩለንትናይ፣ ብምሉእ ሓይለይ ብኩለንትናይ፣ ብምሉእ ሓይለይ ብኩለንትናይ ክዝምር፣ ብምሉእ ሓይለይ ብኩለንትናይ፣ ብምሉእ ሓይለይ። ዝጎደሎ ናትካ ክብሪ ተሳጊሪ ብሓይልኻ እነኹ ወሪ እነኹ ወሪ ተገዚኤ ነይረ ብጸልማት በቲ ጥፋት ሕጂ ግና ኣምሊጠ ረኺበ ህይወት ረኺበ ህይወት ከለይ ፈቲኻ ደስታ ጢካኒ ክዝምረልካ ስከ ይብልሲ ዓብዩ ኮዩ ስቕ ምባል ኣፈይ ዛዕባ ምህረትካ ትዘምር ነፍሰይ ትዘምር ነፍሰይ ትዘምር ነፍሰይ ትዕልል ነፍሰይ ትዕልል ነፍሰይ ትፈስስ ነፍሰይ ትፈስስ ነፍሰይ ትዘልል ነፍሰይ ትዘልል ነፍሰይ ትዝምር ነፍሰይ ትዝምር ነፍሰይ ትዕልል ትዕልል ትሰግድ ትሰግድ ትዘልል ትዘልል ከለይ ፈቲእካ ደስታ ሪካኒ ክዝምረልካ ስከ ይብልሲ ዓብዩ ኮዩ ሰብ ምባል ኣፈይ ዛዕባ ውዕለትካ ክዝምር ነፍሰይ ክዝምር ነፍሰይ ትዝምር ነፍሰይ ትዕልል ነፍሰይ ትዕልል ነፍሰይ ትፍሳሕ ነፍሰይ ነፍሰይ ትዘልል ነፍሰይ ትዘልል ነፍሰይ ትዝምር ነፍሰይ ትዝምር ነፍሰይ ትዕልል ነፍሰይ ትዕልል ነፍሰይ ትፈስስ ነፍሰይ ትፈስስ ትዘልል ትዘልል ከለይ ፈቲካ ደስታ ሪካኒ ክዝምረልካ ከይብልሲ ኮዩ ሰብ ምባል ኣፈይ ዛዕባ ምህረትካ ትዝምር ነፍሰይ ትዝምር ነፍሰይ ትዝምር ትዕልል ትዕልል ትፍሳሕ ትፈስስ ትዘልል ትዘልል ከም ዘውፃእካኒ ስለ ዝፈልጥ ክዝምር እየ ካብዚ ብዝበልፅ ካበይ ከም ዘውፃእካኒ ስለ ዝፈልጥ ክዝምር እየ ካብዚ ብዝበልፅ ክዕልል እየ ካብዚ ብዝበልፅ ክዕልል እየ ካብዚ ብዝበልፅ ክዕልል እየ ካብዚ ብዝበልፅ ክዕልል እየ ካብዚ ብዝበልፅ ከመስግን እየ ካብዚ ብዝበልፅ ከመስግን እየ ካብዚ ብዝበልፅ ክጨድር እየ ካብዚ ብዝበልፅ ክጨድር እየ ካብዚ ብዝበልፅ ክዕልል እየ ካብዚ ብዝበልፅ ክዕልል እየ ካብዚ ብዝበልፅ ክዝምር እየ ካብዚ ብዝበልፅ ክዝምር እየ ካብዚ ብዝበልፅ ብምሉእ ሓይለይ ብኹለንትናይ ብምሉእ ሓይለይ ብኹለንትናይ ብምሉእ ሓይለይ ክዝምር ብኹለንትናይ ብምሉእ ሓይለይ ብኹለንትናይ ብምሉእ ሓይለይ ክዝምር ብኹለንትናይ ብምሉእ ሓይለይ ብኹለንትናይ። ካብቲ ድቅድቅ ጸልማት ናብራ ዝበዝሓሉ ሳር መከራ ኣውፂኻኒ ሂብካ ኢሰይ ናብቲ ራህዋ ናብቲ ራህዋ ኣብ ቁጥዓ ትሕቲ መርከብ ሞት ዘለዎ ናይ ዘላለም ኣሪኻኒ ሂብካ እነሆ ወሪ እነሆ ወሪ ካበይ ከም ዘውፃእኻኒ ስለ ዝፈልጥ ክዝምር እየ ካብዚ ብዝበልፅ ካበይ ከም ዘውፃእኻኒ ስለ ዝፈልጥ ክዕልል እየ ካብዚ ብዝበልፅ ክዕልል እየ ካብዚ ብዝበልፅ ክዕልል እየ ክዝምር እየ ካብዚ ብዝበልፅ ክዝምር እየ። ክዘምር ካብዚ ብዝበልጽ ክዘምር ካብዚ ብዝበልጽ ክዕልል። ከመስግን ካብዚ ብዝበልጽ ከመስግን ካብዚ ብዝበልጽ ክጨድር ካብዚ ብዝበልጽ ክጨድር ካብዚ ብዝበልጽ። ኣብ ዘይጠቅም ከንቱ ጻዕሪ ዝጎደሎ ናትካ ክብሪ ተሳጊረ ብሓይልኻ እነሆ ወሪ እነሆ ወሪ ተገዚኤ ነይረ ጸልማት በቲ ዘመን በቲ ጥፋት ሕጂ ግና ኣምሊጠ ረኺበ ህይወት ረኺበ ህይወት ከለይ ፈቲካ ደስታ ጢካኒ ክዘምረልካ ስከ ይብልሲ ዓብኒ እኳዮ ሰብ ምባላተይ ዛዕባ ምሕረትካ ክዝምር ነብሰይ ትዘምር ነብሰይ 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 ትዘምር ነብሰይ ነብሰይ ትዕልል ነብሰይ ትዕልል ነብሰይ ትዘልል ነብሰይ ትዘልል ነብሰይ ትፈስስ ነብሰይ ነብሰይ ትዘልል ነብሰይ ነብሰይ ትዝምር ነብሰይ ትዝምር ትዕልል ነብሰይ ትዕልል ትዝምር ነብሰይ ትዝምር ነብሰይ ትዕልል ነብሰይ ትዕልል ነብሰይ ትዝምር ትዝምር ትዕልል ነብሰይ ትዕልል ነብሰይ ትዝምር ትዝምር ትዕልል ትዕልል ነብሰይ ትሰግድ ነብሰይ ትሰግድ ነብሰይ ትጭድር ነብሰይ ትሰግድ። ንዓኻ ኢየሱስ። ብርቱ ባህጊ ኣብ ልበይ ሓዲሩ፣ ብርቱ ባህጊ ኣብ ልበይ ሓዲሩ፣ ከምልኸካ ወፂአ በረብቲ ጎይታ እንዲኻ፣ ጎይታ እሙን ሓቂ። ብርቱ ባህጊ ኣብ ልበይ ሓዲሩ፣ ብርቱ ባህጊ ኣብ ልበይ ሓዲሩ፣ ከምልኸካ ወፂአ በረብቲ ጎይታ እንዲኻ፣ ጎይታ እሙን ሓቂ። ሃሌሉያ፣ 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 ሃሌሉያ። ምሳኻ ንዘለኣለም መሪፀየ ካብቲ ዓለም፣ ምሳኻ ንዘለኣለም መሪፀየ ካብ ናይ ዓለም። ብዘይካኻ መን ገይርዎ ርኹም ፍጥረት ሰብ ጌርካዮ ንጸላእተይ ዘዕብር የሱስ ኢኻ። ሕጉስ እየ፣ ሕጉስ እየ፣ ሕጉስ እየ ብኣኻ፣ ሕጉስ እየ ብየሱስ፣ ሕጉስ እየ፣ ሕጉስ እየ ብኣኻ፣ ሕጉስ እየ፣ ሕጉስ እየ ብየሱስ፣ ሕጉስ እየ፣ ሕጉስ እየ ብኣኻ፣ ሕጉስ እየ። ዘምር ኢለ ነፍሰይ፣ ዘምር ኢለ፣ ዘምር ኢለ ነፍሰይ፣ ዘምር ኢለ ሕጉስ፣ ሕጉስ እየ ብየሱስ፣ ሕጉስ እየ ብየሱስ። ብየሱስ ሕጉስ እየ፣ ሕጉስ እየ፣ ብየሱስ ሕጉስ እየ። ዘምር ኢለ ነፍሰይ ዘምር ኢለ፣ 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 ዘምር ኢለ ነፍሰይ ዘምር ኢለ። ጨለማው ከብርሃኔ በላይ አይደለም። መድኃኒቴ በላይ አይደለም። ጨለማው፣ ጨለማው ከብርሃኔ በላይ አይደለም። ህመሜ ከመድኃኒቴ በላይ አይደለም። ጨለማው፣ ጨለማው አይደለም፣ በላይ አይደለም። ህመሜ ከመድኃኒቴ በላይ አይደለም። ጨለማው፣ ጨለማ ሃሌሉያ፣ አውጅዎ። ህመሜ ከመድኃኒቴ በላይ አይደለም። እግዚአብሔር ነው፣ እግዚአብሔር ነው ብርሃኔ፣ እግዚአብሔር ነው መድኃኒቴ፣ እግዚአብሔር ነው ብርሃኔ፣ እግዚአብሔር ነው መድኃኒቴ፣ እግዚአብሔር ነው፣ እግዚአብሔር ነው ብርሃኔ፣ እግዚአብሔር ነው መድኃኒቴ፣ እግዚአብሔር ነው፣ እግዚአብሔር ነው ብርሃኔ፣ እግዚአብሔር ነው መድኃኒቴ፣ እግዚአብሔር ነው ብርሃኔ፣ እግዚአብሔር ነው መድኃኒቴ፣ እግዚአብሔር፣ እግዚአብሔር ነው ብርሃኔ፣ እግዚአብሔር ነው መድኃኒቴ፣ እግዚአብሔር፣ እግዚአብሔር ነው ብርሃኔ፣ እግዚአብሔር ነው መድኃኒቴ፣ እግዚአብሔር ነው ብርሃኔ፣ እግዚአብሔር ነው መድኃኒቴ። ጨለማው፣ ጨለማው ከብርሃኔ በላይ አይደለም። ህመሜ በላይ አይደለም። ጨለማው ከብርሃኔ በላይ አይደለም። ህመሜ ከመድኃኒቴ በላይ አይደለም። እግዚአብሔር ነው፣ እግዚአብሔር ነው። አሜን። እግዚአብሔር ነው መድኃኒቴ። አዎ፣ እግዚአብሔር ነው ብርሃኔ። እግዚአብሔር ነው መድኃኒቴ። አዎ፣ እግዚአብሔር ነው ብርሃኔ። እግዚአብሔር ነው መድኃኒቴ። እግዚአብሔር ነው ብርሃኔ። እግዚአብሔር ነው መድኃኒቴ። እግዚአብሔር ነው፣ እግዚአብሔር ነው። አዎ፣ እግዚአብሔር ነው መድኃኒቴ። እግዚአብሔር ነው፣ እግዚአብሔር ነው መድኃኒቴ። ኣሎኒ፣ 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 ንዓይ ኣሎኒ፣ ኣበዳው ዝወቀጠኒ ኣሎኒ፣ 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 ንዓይ ኣሎኒ፣ ኣበዳው ዝወቀጠኒ ኣሎኒ፣ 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 ንዓይ ኣሎኒ፣ ዝድግፈኒ ኣሎኒ፣ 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 ንዓይ ኣሎኒ፣ ኣብ እዳው ዝወቀጠኒ ኣሎኒ፣ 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 ዝምክሓኒ ኣለዋ፣ ኣለዋ፣ ኣሎኒ፣ ኣሎኒ፣ ንዓይ ኣሎኒ፣ ዝወገኸኒ ኣሎኒ፣ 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 ንዓይ ኣሎኒ፣ ኣበዳው ዝወቀጠኒ ኣሎኒ፣ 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 ንዓይ ኣሎኒ፣ ብመንፈሱ ዝድግፈኒ ኣሎኒ፣ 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 ንዓይ ኣሎኒ፣ ኣበዳው ዝወቀጠኒ ኣሎኒ፣ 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 ዝመክሓኒ ኣለዋ፣ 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 ነፍሰይ ጸገም ዝኾና ኣሎኒ፣ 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 ኣለዋ፣ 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 ነፍሰይ ጸገም ዝኾና። ሃሌሉያ። ኣሜን። ሃሌሉያ። ጸገም ዝኾና። ሃሌሉያ። ተመስገን። ጸገይ። ሃሌሉያ። ጨለማው ከብርሃኔ በላይ አይደለም። ህመሜ ከመድኃኒቴ በላይ አይደለም። ጨለማው ከብርሃኔ በላይ አይደለም። ህመሜ ከመድኃኒቴ በላይ አይደለም። እግዚአብሔር ነው መድኃኒቴ፣ አሜን። እግዚአብሔር ነው ብርሃኔ፣ እግዚአብሔር ነው መድኃኒቴ፣ እግዚአብሔር ነው ብርሃኔ። ንገሩ፣ እግዚአብሔር ነው መድኃኒቴ። ይስማ ሰይጣን፣ እግዚአብሔር ነው ብርሃኔ። ይስማ ጸላኢ፣ እግዚአብሔር ነው ብርሃኔ፣ እግዚአብሔር ነው መድኃኒቴ፣ እግዚአብሔር ነው መድኃኒቴ፣ አሜን። እግዚአብሔር ነው መድኃኒቴ፣ አሜን። እግዚአብሔር ነው ብርሃኔ፣ እግዚአብሔር ነው መድኃኒቴ፣ አሜን። እግዚአብሔር ነው ብርሃኔ፣ እግዚአብሔር ነው መድኃኒቴ፣ ሃሌሉያ። እግዚአብሔር ነው ብርሃኔ፣ እግዚአብሔር ነው መድኃኒቴ፣ እግዚአብሔር ነው ብርሃኔ፣ እግዚአብሔር ነው መድኃኒቴ። ጨለማ ከብርሃኔ በላይ አይደለም። ህመሜ ከመድኃኒቴ በላይ አይደለም። አሜን። ከኢየሱስ በላዕሊ ዝኾነ የለን። ካብ ኢየሱስ ንላዕሊ ዝኾነ የለን። ሃሌሉያ። አሜን። ህመሜ ከመድኃኒቴ በላይ አይደለም። ጨለማው፣ ጨለማው ከብርሃኔ በላይ አይደለም። ህመሜ ከመድኃኒቴ በላይ አይደለም። አሜን። እግዚአብሔር፣ እግዚአብሔር ነው ብርሃኔ። አሜን። እግዚአብሔር ነው መድኃኒቴ። እውጃለሁ። እግዚአብሔር ነው ብርሃኔ። አውጁ። ሃሌሉያ። እግዚአብሔር ነው መድኃኒቴ። እግዚአብሔር ነው፣ እግዚአብሔር ነው ብርሃኔ። እግዚአብሔር ነው መድኃኒቴ። እግዚአብሔር ነው ብርሃኔ። እግዚአብሔር ነው መድኃኒቴ። እግዚአብሔር ነው፣ እግዚአብሔር ነው ብርሃኔ። አሜን። እግዚአብሔር ነው መድኃኒቴ። እግዚአብሔር ነው ብርሃኔ። ሃሌሉያ። ክብር ለመንፈስ ቅዱስ፣ ክብር ለስምህ። ሃሌሉያ፣ ሃሌሉያ። እልልታ በሎ፣ ሃሌሉያ። ነቲ ክቡር ቅዱስ፣ ሃሌሉያ። ሃሌሉያ። ክብሪ ንዓኻ የሱስ፣ ክብሪ ንመንፈስ ቅዱስ። ሃሌሉያ። ተመስገን የኔ ጌታ። እናመሰግናለን መንፈስ ቅዱስ። Glory for you, glory to ኢየሱስ ቅዱስ። ተመስገን። ሃሌሉያ፣ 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 ሃሌሉያ። ስም ይባረክ አባ። ሃሌሉያ። ሬሜጋዶላንታ፣ ሃሌሉያ። ሬባዶላንቴ። ንገዛልሃለን፣ ሃሌሉያ። ናደንቅሃለን ኢየሱስ፣ ሃሌሉያ፣ ሃሌሉያ። ዝተሸከምካ፣ ሃሌሉያ፣ ሃሌሉያ። ህማም ኣይወርሰንን በሉ፣ ሃሌሉያ። ህማመይ ወሲድዎ እዩ፣ ህማመይ ወሲድዎ እዩ፣ ሃሌሉያ። ኣብቲ መስቀል ወሲድዎ እዩ፣ ወሲድዎ እዩ፣ ሃሌሉያ። ንእውጅ ኣለና የሱስ፣ ህማመይ ወሲድካዮ ኢኻ፣ ሃሌሉያ። ወሲድካዮ ኢኻ፣ ተመስገን፣ ተመስገን። ንእውጅ ኣለና፣ ሃሌሉያ፣ ሃሌሉያ፣ ሃሌሉያ። ቪክትሪ ንኣና፣ ሃሌሉያ። ቪክትሪ ንኣና የሱስ፣ ሃሌሉያ። ምውሳድ ጥራዩ፣ ሃሌሉያ። ምውሳድ ጥራዩ፣ ሃሌሉያ። ምውሳድ ጥራዩ፣ ሃሌሉያ። ተፈጸመ ኢሉ እንድዩ፣ ሃሌሉያ። ተፈጸመ ኢሉ እዩ፣ ሃሌሉያ። ምውሳድ ናትና እዩ፣ ምውሳድ ናትኪ እዩ፣ ናትካ እዩ፣ ሃሌሉያ። ኢየሱስ፣ ሃሌሉያ፣ ሃሌሉያ፣ ሃሌሉያ። መንዚና ምውሳድ እዩ ኢየሱስ። መንዚኻ ውሰድ፣ ሃሌሉያ፣ ሃሌሉያ። ናተይ ኣይኮነን በሉ። ማንኛውም ህማም፣ ማንኛውም፣ ሃሌሉያ፣ ዝጨንቆ የብሉን ኢየሱስ። ኣብ ቅድሚኡ ቀሊል እዩ፣ ቀሊል እዩ፣ ቀሊል፣ ሃሌሉያ። ቀሊል እዩ፣ ቀሊል፣ ሃሌሉያ። ቀሊል እዩ ኢየሱስ። ንኣምነካ ኣለና ሎሚ፣ ንኣምነካ ኣለና ኣባዬ። ኦ ስመ ይባረክ፣ ስመ ይባረክ። ሃሌሉያ። እናመሰግንሃለን ኣባ፣ እናመሰግንሃለን መንፈስ ቅዱስ። ሃሌሉያ። ኢየሱስ፣ ቃልካ ሓቂ እዩ። ሃሌሉያ። ከምቲ ዝበልካዮ ንወስዶ ኣለና። ሃሌሉያ፣ ሃሌሉያ። ተወሊድካ፣ ተወሊድካ። ሃሌሉያ። ክውለድ እዩ ተባሂሉ ተወሊድካ። ሃሌሉያ። መርገመይ ወሲድካ ተባሂሉ ኣሎ። መርገመይ ወሲድካ ኣምነ ኣለኹ። ህማመይ ወሲድካ ተባሂሉ ጽሑፍ እዩ። ኣምኖ ኣለኹ በሉ። ሃሌሉያ፣ ሃሌሉያ። እቲ ቃልካ ንኣምኖ ኣለና መንፈስ ቅዱስ፣ ንኣምኖ ኣለና ኣባ። ቃልካ ቃል። ሃሌሉያ። ኢየሱስ ተመስገን። ሃሌሉያ። ተመስገን ኣባዬ። እናመሰግንሃለን መንፈስ ቅዱስ፣ እናደንቀሃለን የኔ ጌታ። እስኻ ክትሰርህ ጥዑም እዩ። ሃሌሉያ። እስኻ ክትገዝእ ጥዑም እዩ። ሃሌሉያ። ምድላው ኣይትደልይን ኢኻ መንፈስ ቅዱስ። ናይ ውሽጢ ትርዳእ ኢየሱስ። እንወድሃለን መንፈስ ቅዱስ፣ እናከብረሃለን የኔ አባት። አንተ ልትልቅ እኛ ዝቅ እንልን ይገባሃል፣ ይገባሃል፣ ይገባሃል በልዎ። ሃሌሉያ። ይግባኣካ እዩ እስኻ ክትልዕል፣ ኣነ ትህት ክብል። ሃሌሉያ። ይግባኣካ እዩ መንፈስ ቅዱስ። ሎሚ ነኽብረካ ኣለና ኣብዚ ጉባኤ፣ ሎሚ ነድንቐካ ኣለና። ግዛእ እስኻ፣ ግዛእ፣ ተኸበር፣ ተመለኽ። ራላቦ ሼኔኔ ሜጋንቶ ኤላቦ ዳና ማሬባ ጋንቶ ላባዲና ሞት። ከምቲ ትብለና ንኹን መንፈስ ቅዱስ። ሃሌሉያ። ኣባዬ እናመሰግንሃለን። ሃሌሉያ። ስሙ ይባረክ። ዝረድኣና፣ ክነምልኾ ዝረድኣና ስሙ ይባረክ። ሃሌሉያ። ስሙ ክንጽውዕ ዝረድኣና ስሙ ይባረክ። ሃሌሉያ። ተመስገን መንፈስ ቅዱስ። እናመሰግንሃለን ኣባዬ። ሃሌሉያ። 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 ህልውናኻ እንተሎ ኩሉ ነገረይ ይርስኦ። መንፈስካ ምስ መልኣኒ ንኹነታተይ ወትሩ ይገዝኦ። ኣይከብደንን እዩ ነገራተይ ምሳይ ከሎኻ። መድኃኒት እዩ ነዛ ነፍሰይ ህልውናኻ። ሃሉ እምበር ምሳይ ኩሉ ግዜ ክብርኻ ይግዛእ ኣብ ልዕለይ ኣነ ተደልየ። ሃሌሉያ። ሃሉ እምበር ምሳይ ኩሉ ግዜ ክብርኻ ይግዛእ ኣብ ልዕለይ ኣነ ተደልየ። ህልውናኻ እንተሎ ኩሉ ነገረይ ይርስዖ። መንፈስካ ምስ ዝመልኣኒ ንኹነታተይ ወትሩ ይገዝኦ። ኣይከብደንን እዩ ነገራተይ ምሳይ ከሎኻ። መድኃኒት እዩ ነዛ ነፍሰይ ህልውናኻ። ሃሉ እምበር ምሳይ ኩሉ ግዜ ክብርኻ ይግዛእ ኣብ ልዕለይ ኣነ ተደልየ። ሃሉ እምበር፣ ሃሉ እምበር ምሳይ ኩሉ ግዜ ክብርኻ ይግዛእ ኣብ ልዕለይ ኣነ ተደልየ። ህልውናኻ እንተሎ ኩሉ ነገረይ ይርስዖ። መንፈስካ ምስ ዝገዝኣኒ ንኹነታተይ ወትሩ ይገዝኦ። ኣይከብደንን እዩ ነገራተይ ምሳይ ከሎኻ። መድኃኒት እዩ ነዛ ነፍሰይ ህልውናኻ። ሃሉ እምበር ምሳይ ኩሉ ግዜ ክብርኻ ይግዛእ ኣብ ልዕለይ ኣነ ተደልየ። ሃሉ እምበር ምሳይ፣ ሃሉ እምበር ምሳይ ኩሉ ግዜ ክብርኻ ይግዛእ ኣብ ልዕለይ ኣነ ተደልየ። ሃሉ እምበር ምሳይ፣ ሃሉ እምበር ምሳይ ኩሉ ግዜ ክብርኻ ይግዛእ ኣነ ተደልየ። ንሓጎስ ጽጋብ እዩ ምቕራብ ቅድሜኻ፣ ትርጉም ኣለዎ ናብራ ምሳኻ። ህይወት ጥዑም እዩ ኣብ ምጻእካ፣ እንዳፈተንኩ ንዓኻ እንዳገበርኩ። ንሓጎስ ጽጋብ እዩ ምቕራብ ምሳኻ፣ ትርጉም ኣለዎ ናብራ ምሳኻ። ህይወት ጥዑም እዩ ኣብዛ ምሳኻ፣ እንዳሰገድኩ ንዓኻ እንዳንበርኩኻ። ሓጎስ ጽጋብ እዩ ምቕራብ ቅድሜኻ። ትርጉም ኣለዎ ናብራ ምሳኻ፣ ህይወት ጥዑም እዩ ኣብቲ ጽላልካ። እንዳሰገድኩ ንዓኻ እንዳምለኽኻ፣ ህይወት ጥዑም እዩ ኣብቲ ጽላልካ። እንዳሰገድኩ ንዓኻ እንዳምለኽኻ። ኣብቲ ዝናብካ ተኸሊለ ኩሉ ክሓልፎ፣ ብሓልዮት ናብራ ከይጸላለፍ ምልኪ ከይህቦ፣ ኣብ ደንበኻ ኣብ ሸኻኻ ኣውዕለኒ፣ ናብ ዝዓርፈሉ ማይ ህይወት እውን ምርሃኒ። ናይ ነፍሰይ ህድኣት፣ ናይ ነፍሰይ ጠሊ፣ ኣብ ምህላውካ እዩ ዘሎ ኩሉ ከኣሊ። ናይ ነፍሰይ ህድኣት፣ ናይ ነፍሰይ ጠሊ፣ ኣብ ምህላውካ እዩ ዘሎ ኩሉ ከኣሊ። ናይ ነፍሰይ ህድኣት፣ ናይ ነፍሰይ ጠሊ፣ ኣብ ምህላውካ እዩ ዘሎ ኩሉ ከኣሊ። ናይ ነፍሰይ ህድኣት፣ ናይ ነፍሰይ ጠሊ፣ ኣብ ምህላውካ እዩ ዘሎ ኩሉ ከኣሊ። ህላውነትካ እንተሎ ኩሉ ነገረይ ይርስዖ፣ መንፈስካ ምስ ዝገዝኣኒ ንነገራት ኣይከብደንን እዩ ነገራተይ ምሳይ ከሎኻ። መድሃኒት እዩ ነዛ ነፍሰይ ህልውናኻ። ሃሉ እምበር ምሳይ ኩሉ ግዜ፣ ክብርኻ ይግዛእ ኣብ ልዕለይ። ሃሉ እምበር ምሳይ፣ ሃሉ እምበር ምሳይ ኩሉ ግዜ፣ ክብርኻ ይግዛእ ኣነ ተደቤ። ናይ ሓጎስ ጽጋብ እዩ ምቕራብ ቅድሜኻ፣ ትርጉም ኣለዎ ናብራ ምሳኻ። ህይወት ጥዑም እዩ ኣብቲ ጽላልካ፣ እንዳሰገድኩ ንዓኻ እንዳምለኽካ። ናይ ሓጎስ ጽጋብ እዩ ምቕራብ ምሳኻ፣ ትርጉም ኣለዎ ናብራ ምሳኻ። ህይወት ጥዑም እዩ ኣብቲ ጽላልካ፣ እንዳሰገድኩ ንዓኻ እንዳምለኽካ። ህይወት ጥዑም እዩ ኣብቲ ጽላልካ፣ እንዳሰገድኩ ንዓኻ እንዳምለኽካ። ህልውናኻ እንተሎ ኩሉ ነገረይ ይርስዖ፣ መንፈስካ ምስ ዝገዝኣኒ ንኹነታተይ ወትሩ ይገዝኦ። ነገራተይ ምሳይ ተሎኻ፣ መድሃኒት እዩ ነዛ ነፍሰይ ህልውናኻ። ሃሉ እምበር ምሳይ ኩሉ ግዜ፣ ክብርኻ ይዘዝ ኣብ ልዕለይ ኣነ ተደልየ። ሃሉ እምበር ምሳይ፣ ሃሉ እምበር ምሳይ ኩሉ ግዜ፣ ክብርኻ ይዘዝ ኣብ ልዕለይ ኣነ ተደልየ። ኩሉ ለውሃትካ ቀቅድመይ ምስ ዝሓልፍ፣ ሞገስ ክብርኻ ንናብራይ ምስ ዘጎልብብ፣ ጥዑም እዩ ህይወት ኩሉ ግዜ፣ ዓወት እዩ ቅድመይ ምሳኻ፣ ምሳኻ ወፂኡ። ጥዑም እዩ ህይወት ኩሉ ግዜ፣ ዓወት እዩ ቅድመይ ምሳኻ ምሳኻ። ህልውናኻ እንተሎ ኩሉ ነገረይ ይርስኦ፣ መንፈስካ ምስ ገዝኣኒ ወትሩ ይገዝኦ። ኣይከብደንን እዩ ነገራተይ ምሳይ ከሎኻ፣ መድሃኒት እዩ ነዛ ነፍሰይ ህልውናኻ። ሃሉ በል ምሳይ ኩሉ ግዜ፣ ክብርኻ ይግዛእ ኣነ ተደብየ። ሃሎ እምበር ምሳይ ኩሉ ግዜ፣ ክብርኻ ይግዛእ ኣነ ተደብየ። ሃሎ እምበር ምሳይ ኩሉ ግዜ፣ ክብርኻ ይግዛእ ኣብ ልዕለይ ኣነ ተደብየ። ኩሉ ግዜ ክብርኻ ይግዛእ ኣነ ተደብየ። ሃሎ እምበር ምሳይ፣ ሃሎ እምበር ምሳይ ኩሉ ግዜ፣ ክብርኻ ይግዛእ ኣነ ተደብየ። ሃሎ እምበር ምሳይ፣ ሃሎ እምበር ምሳይ ኩሉ ግዜ፣ ክብርኻ ይግዛእ ኣብ ልዕለይ ኣነ ተደብየ። ሃሎ እምበር ምሳይ ኩሉ ግዜ፣ ክብርኻ ይግዛእ ኣብ ልዕለይ ኣነ ተደብየ። የሱስ፣ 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 ዝፈትዎ ስም፣ ዘኽብሮ ስም፣ ዝፈትዎ ስም፣ ዘምኖ ስም፣ ዝፈትዎ ስም፣ ዘፍቅሮ ስም፣ ዘኽብሮ ስም፣ ዘምኖ ስም፣ ዝፈትዎ ስም፣ ዘፍቅሮ ስም፣ ዘይጸግቦ ስም፣ ዘምኖ ስም፣ ካብ ኣፈይ ኣይፈልዮን ስምካ፣ መመሊሴ የሱስ እብለካ። ካብ ኣፈይ ኣይፈልዮን ስምካ፣ መመሊሴ የሱስ ይብለካ። ካብ ኣፈይ፣ ካብ ኣፈይ ኣይፈልዮን ስምካ፣ መመሊሴ የሱስ ይብለካ። ካብ ኣፈይ ኣይፈልዮን ስምካ፣ መመሊሴ የሱስ ይብለካ። ካብ ኣፈይ፣ ካብ ኣፈይ ኣይፈልዮን ስምካ፣ መመሊሴ የሱስ ይብለካ። ካብ ኣፈይ ኣይፈልዮን ስምካ፣ መመሊሴ የሱስ ይብለካ። ካብ ኣፈይ፣ ካብ ኣፈይ ኣይፈልዮን ስምካ፣ መመሊሴ የሱስ ይብለካ። ካብ ኣፈይ ኣይፈልዮን ስምካ፣ መመሊሴ የሱስ እብለካ። ካብ ኣፈይ፣ ካብ ኣፈይ ኣይፈልዮን ስምካ፣ መመሊሴ የሱስ እብለካ። ካብ ኣፈይ ኣይፈልዮን ስምካ፣ ደጋጊመ የሱስ እብለካ። ጽውው ኢለዮ ጸውዕ ተሃደርኩ፣ ዘይምኖ ስም የሱስ፣ ጽውው ኢለዮ ጸውዕ ተሃደርኩ፣ ዘይምኖ ስም ኢየሱስ፣ ዘይምኖ ጽውው ኢለዮ ጸወታ ሓደርኩ። ዘይምኖ ስም ኢየሱስ፣ ዘይምኖ ጽውው ኢለዮ ጸወታ ሓደርኩ። ዘይምኖ ስም ኢየሱስ ኢለ ተጸዋዕክዎ። ፈጺመ ዘይመኖ፣ ፈጺመ ዘይመኖ። ኣታ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዘገርም ስም እዩ ዘሎካ፣ ኣታ ክንደይ መስተንክር ስም እዩ ዘሎካ። ፍጹም ዘይጽገም ጸዊኻዮ ደጋጊምካ። ኣታ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዘደንቕ ስም እዩ ዘሎካ፣ ኣታ ክንደይ ዘስተክር ስም እዩ ዘሎካ። ፍጹም ዘይጽገም ጸዊኻዮ ደጋጊምካ። ኣታ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዘደንቕ ስም እዩ ዘሎካ፣ ኣታ ክንደይ መስተንክር ስም እዩ ዘሎካ። ፍጹም ዘይጽገም ጸዊኻዮ ደጋጊምካ። ኣታ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዘስተንክር ስም እዩ ዘሎካ፣ ኣታ ክንደይ መስተንክር ስም እዩ ዘሎካ። ፍጹም ዘይጽገም ጸዊኻዮ ደጋጊምካ። ኣታ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዘደንቕ ስም እዩ ዘሎካ፣ ኣታ ክንደይ መስተንክር ስም እዩ ዘሎካ። ፍጹም ዘይጽገም ጸዊኻዮ ደጋጊምካ። ኣታ ክንደይ መስተንክር ስም እዩ ዘሎካ፣ ኣየ ክንደይ ዘደንቕ ስም እዩ ዘሎካ፣ ኣታ ክንደይ መስተንክር ስም እዩ ዘሎካ። ፍጹም ዘይጽገም ጸዊኻዮ ደጋጊምካ። ኣታ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዘደንቕ ስም እዩ ዘሎካ፣ ኣታ ክንደይ መስተንክር ስም እዩ ዘሎካ። ፍጹም ዘይጽገም ጸዊኻዮ ደጋጊምካ። ኣታ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዘደንቕ ስም እዩ ዘሎካ፣ ኣታ ክንደይ መስተንክር ስም እዩ ዘሎካ። ፍጹም ዘይጽገም ጸዊኻዮ ደጋጊምካ። ስምካ ምጸዋዕኩ ሓጎሰይ፣ ስምካ ምጽዋዕ እዩ ደስታይ፣ ስምካ ምጽዋዕ እዩ፣ ስምካ ምጽዋዕ እዩ ፍስሃይ፣ ስምካ ምጽዋዕ እዩ ሓጎሰይ፣ ስምካ ምጽዋዕ እዩ ደስታይ፣ ስምካ ምጽዋዕ እዩ ባህታይ፣ ስምካ ምጽዋዕ እዩ ፍስሃይ፣ ስምካ ምጽዋዕ እዩ ሓጎሰይ፣ ስምካ ምጽዋዕ እዩ ደስታይ፣ ስምካ ምጽዋዕ እዩ ባህታይ፣ ስምካ ምጽዋዕ እዩ ደስታይ። ኣታ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዘስተንክር ስም እዩ ዘሎካ፣ ኣታ ክንደይ መስተንክር ስም እዩ ዘሎካ። ተዊልካዮ ደጋጊምካ፣ ኣታ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዘደንቕ ስም እዩ ዘሎካ፣ ኣታ ክንደይ መስተንክር ስም እዩ ዘሎካ። ፍጹም ዘይጽገም ጸዊዕካዮ ደጋጊምካ፣ ኣታ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዘደንቕ ስም እዩ ዘሎካ፣ ኣታ ክንደይ መስተንክር ስም እዩ ዘሎካ። ጸዊዕካዮ ደጋጊምካ፣ ኣየ ክንደይ ዘደንቕ ስም እዩ ዘሎካ፣ ኣታ ክንደይ መስተንክር ስም እዩ ዘሎካ። ፍጹም ዘይጽገብ ጸዊዕካዮ ደጋጊምካ። ሃሌሉያ። ስሙ ይባረክ። ኣታ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዘገርም ስም እዩ ዘሎካ፣ ኣታ ክንደይ ዘገርም ስም እዩ ዘሎካ። ፍጹም ዘይጽገብ ኣታ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዘገርም ስም እዩ ዘሎካ። እስከ 5 ሚኒትስ ክንህቦ ኢና። I love you, Lord. I love you so much. ኣታ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዘደንቕ ስም እዩ ዘሎካ፣ ኣታ ክንደይ መስተንክር ስም እዩ ዘሎካ። 2 ሚኒት ክንህቦ ኢና፣ ኣይትውረዱ። ኣታ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዘደንቕ ስም እዩ ዘሎካ፣ ኣታ ክንደይ መስተንክር ስም እዩ ዘሎካ። ጸዊዕካዮ ደጋጊምካ። ጽውዕ ኢለዮ ስውዕ እንዳሓደርኩ፣ ዘይምልዎ ስም የሱስ ዘይጸግቦ ስም። ጽውዕ ኢለዮ ስውዕ እንዳሓደርኩ፣ ዘይምልዎ ስም የሱስ ዘይጸግቦ ስም። ስውዕ ኢለዮ ስውዕ እንዳሓደርኩ፣ ዘይምልዎ ስም የሱስ። ናይ መወዳእታ። ስውዕ ኢለዮ ስውዕ እንዳሓደርኩ፣ ዘይምልዎ ስም የሱስ ዘይጸግቦ ስም። ስውዕ ኢለዮ ስውዕ እንዳሓደርኩ፣ ዘይምልዎ ስም የሱስ ዘይጸግቦ ስም። ስውዕ ኢለዮ ስውዕ እንዳሓደርኩ፣ ዘይምልዎ ስም የሱስ። ሕፍስ ንበል እስከ። We love you, we love you, the King of Kings, the Alpha. Alpha and the Omega, the beginning and the end. There is no king like you. We love you. እስከ ጣቕዒት ንየሱስ፣ ንወዲ ኣምላኽ፣ ነቲ ዋጋ ዝኸፈለልካ። We love you, love you, love you, love you. Yes. ሃሌሉያ። እስኪ ክብረትና ኣልግስ ኣቢልና እስከ። ሃሌሉያ። የሱስ ክብረትና እዩ። ፕሮቶኮልና የሱስ እዩ። ኣሜን ዶ ኣሕዋተይ? እስከ one more time ንእግዚኣብሔር፣ ነዚ ዓቢ ኣምላኽ። We love you, we love you, Papa. We love you, Papa. ሃሌሉያ። እስኪ ንዓዊ እግዚኣብሔር ይባርክ በልዋ እስከ፣ ይወስኸልክ በልዋ እስከ። ኣጣቕዑላ እስከ። God bless you, God bless you. Wonderful, wonderful, wonderful. መመልሱ ንኣዊን ንኳየርን መመልሱ ኣምላኽ ይባርኮም። ኣሜን ዶ ኣሕዋተይ? ንጸለየት ሓፍትና ቅስቱ ኣምላኽ ይባርካ። ነዚ ድመጽእ ዘሎ ሓውና እግዚኣብሔር ወኪሉ ኣብዚ ደው ድብልካ ኣምላኽ ይባርኮ። ኣሜን ዶ ኣሕዋተይ? ናይ ብሓቂ ተሓጒሰ፣ ጎይታ ከቢሩ እዩ። ንጎይታ ከምኡ እየ ክብሎ ጸኒሐ። እዚኣ ዓቕምና። እሱ ኸማን እንታይ እዩ? ኩሉ ካብኡ ብኡ ንኡ። እታ ደሃብካና ኣሽሪፍና ያልና። ጎይታ ተሓጒሱ ኣሎ። ምዞም ደቂ ዓበይቲ ከዓ ሕጂ ክንዝምረሉ ኢና ጎይታ። ኣሜን ዶ? ኣሜን። God, thank you for this day. Thank you for this blessing. Thank you for the people that you made. Thank you for this blessing church. We want to bless today. We wanted to make it blessed. In Jesus' name, amen. I can put my Huh? Can do all things through in Christ. God is my shepherd. Children, obey your parents in everything, for this please the Lord. When you stand praying, forgive anyone you have anything against. Then your Father in heaven will forgive your sins. Mark 11:25-26. As for me and my house, we will serve the Lord. Joshua 24:15. Because your love is better than life, I will praise you, I will glorify you. I will praise you as long as I live. In your name I will lift up my hands. Psalm 63:3-4. Psalms 139:17. How precious are you to me, are your thoughts, O God. How vast is the sum of them. ንዓይ ህይወተይ ክርስቶስ እዩ። Everyone called the Lord will be saved. Romans 10:13. God is my shepherd. I'm sorry, God. Bless the Lord, oh my soul, oh my soul, worship his holy name. Sing like never before, oh my soul, I worship your holy name. The sun comes up, it's a new day dawning. It's time to sing your song again. Whatever may pass and whatever lies before me, let me be singing when the evening comes. Bless the Lord, oh my soul, oh my soul, worship his holy name. Sing like never before, oh my soul, I worship your holy name. You're rich in love and you're slow to anger. Your name is great and your heart is kind. For all your goodness, I will keep on singing. 10,000 reasons for my heart to find. So bless the Lord, oh my soul, oh my soul, worship his holy name. Sing like never before, oh my soul, I worship your holy name. Bless you, Lord. And on that day when my strength is failing, the end draws near and my time has come. Still my soul will sing your praise unending. 10,000 years and then forevermore. Forevermore. Bless the Lord, oh my soul, oh my soul, worship his holy name. Sing like never before, oh my soul, I worship your holy name. Come, bless the Lord, oh my soul, oh my soul, worship his holy name. Sing like never before, oh my soul, I worship your holy name. Yes, I will worship your holy name. Lord, I worship your holy name. ሃሌሉያ። ንባረኮም ዶ? ሃሌሉያ። ካብ ኣፍ ንኣሽቱ ከምዚ ክወፅእ ካብ እግዚኣብሔር እዩ። ሃሌሉያ። እስከ ኢድና ዘርጊሕና ንኩሎም ክንባርኾም ኢና። ሃሌሉያ። ጎይታ ንባርኸካ ኣለና። ስለ ድሃብካና ቆልዑ ንባርኸካ ኣለና። ስለ ድሃብካና በረኸት ንባርኸካ ኣለና። ጎይታ እዚኦም ኩሎም ኣብ ቤትካ ይቀጸሩ። ክሳዕ ግዜ እርግንኦም እግዚኣብሔር ኣብ ቤትካ ይኹኑ። ክሳዕ ግዜ እርግንኦም ሓልዎም። እግዚኣብሔር ብመላእኽትኻን ብመንፈስካን ሓልዎም። ቅብኣት ይብዝሓሎም። ካብዚኦም ኣፖስትላት፣ ፕሮፌታት፣ ሃሌሉያ፣ መምሃራን፣ ፓስተራት ይውፅኡ። ጎይታ ነዚ ድመጽእ ደሎ ጀነሬሽን ይቀባበልዎ እግዚኣብሔር። በዚኦም ጌርካ ጀነሬሽን ብጻሕ፣ ሚልዮናት ብጻሕ። ጎይታ ኣብ ምውፃኦምን ኣብ ምእታዎምን ሓልዎም። ካብ ሰይጣን ራዳር ሓባእክዎም። ብስም የሱስ ካብ ሰይጣን ራዳር ሓባእክዎም። ጎይታ ካብዚ ድመጽእ መዓት ሓባእክዎም። ጎይታ ከይተተንከፉ ንኣኻ ኮይኖም ስለ ድሓልፉ ተመስገን። ጎይታ በዚኦም ስለ ትኸብር ተመስገን። ብስም ክርስቶስ ወዲ ኣምላኽ ኣሜን። ሃሌሉያ። You are all beloved. We love you all. God bless you, okay? All right, all right. እግዚኣብሔር ይባረክ። እግዚኣብሔር ይባረክ። ኣረ እግዚኣብሔር ይባረክ። ስሙ ልዕል ልዕል ይበል። ጎይታ ከቢሩ ብጣዕሚ ደስ ኢሉኒ ኣሎ። ጎይታ ክኸብር ከሎ ፈውሲ ኣሎ። ጎይታ ክኸብር ከሎ ኩሉ ኣሎ። ኣሜን ዶ ኣሕዋተይ? እግዚኣብሔር ይባረክ። ናይ ብሓቂ መዘመራን ኣምላኽ ይባርኮም። ጸሎት መራሕትና ሓፍትና ኣምላኽ ይባርካ። ጎይታ ይዕብየና ኣሎ። We are so happy. So I don't take anything for granted. ናይ ብሓቂ ጎይታ ኣኽቢርና እዩ። እግዚኣብሔር ከዓ መመልሱ ከኽብረና እንታይ ክንገብር ኣለና? ክነኽብሮ። እስከ ክነኽብሮ በሉ ኩልኩም። ክነኽብሮ። እግዚኣብሔር ክብሪ ኣይጸግብን እዩ። ዓብዩ፣ ብጣዕሚ ኤክስትሪምሊ ዓብዩ። ዓቢ ድብል ቃል ስለ ዘይገልጾ ኩሉ ክሳብ እናኽበርና ንምጻእ። ጎይታ የሱስ ምስ ከበረ እንታይ ድኸውን? መንፈስ ቅዱስ ክወርድ እዩ። መመሊስና ክነኽብሮ ኢና። ብጣዕሚ ጎይታም ተሓጒሱ ኣሎ፣ ንሕናም ተሓጒስና ኣለና። ኩሉ ካብኡ ብኡ ንኡ እዩ። ጎይታን ስም ይባረኽ። ሶ ደስ ኢልና ኣሎ። ቅድሚ ናብ መተንባህታ መፅና ሓደሽቲ ኣለውና መስለኒ። ብራዘር ካበይ? ካበይ ኢኻ? ስቶክሆልም ስድ፣ ዓዲ እንግሊዝ መሲለኒ። መን ክብል? ዮሃንስ። ኣኮ ሄኖካ እስከ ጣጣቕዒት ዳብል። ሓፍተይ መን? ኤልሳን ዮሃንስን እስከ ጣቕዕሎም። ሃሌሉያ። ኣጉባዝ መነ መን ሽምኩም? What's your name? ዩኤል? ዩኤል በዚሖም ኣሎ። What about you? ዮስያስ እስከ ጣቕዕሎም። We love you. Blessed family። ናይ ብሓቂ ምሳና ኮይንኩም ክተምልኹም ብምጻኹም ብጣዕሚ ትሕጉሳት ኢና። ማዕጾናን ሚኒስትራን ልብናን ክቡት እዩ። We so happy. ወሬኹም ሰሚዕና ኢና። We are so happy. ሓፍተይ መን ክብል? ዮዲት፣ welcome. ካብዚ ድኺ? From Vegas። ታጣቕዑላ? ኣይፈልጦን። ማማ ካበይ ኢኽን? I do not know your name. መን ካበይ ክብል ማማ? ካበይ እያ? ካብ ቬጋስ? ካብ ኦክላንድ። ኦኬ፣ ካሊፎርኒያ። መን ክብል? ምዕራፍ፣ ማማ ምዕራፍ እንኳዕ ብደሓን መጻኺ። ሓፍተይ ካበይ? ካናዳ። Welcome ሳቢና ካብ ካናዳ። That's good. ተወሪድና ኣለና ማለት እዩ። That's good, that's good. So እግዚኣብሔር መመሊሱ ናብዚ ከምጽእ ከሎ ሰብ ተባሪኹ ክኸይድ ከሎ ጽቡቅ ኣይኮነን ዶ ኣሕዋተይ? So ጎይታ ይባረኽ። ደስ ኢልና ሎም ምሳና ምሕባርኩም። ጎይታ ኩሉ ክብሪ ይውሰድ። ካልእ ኣለና? መን ኣሎ ካልእ? እ? ዮናታን፣ ዮናታን እስኪ። ዋ፣ እንታይ ደኣ ኾንካ? ኣጣቕዑሉ እስከ ንዮናታን ስለ ድመጸ። ዓመት ዶ ኮይኑ? We miss you, brother. I don't know፣ ጠፊእካና ኣለኻ ኣይትጥፋእ። ዮናታን ብጣዕሚ ጠፊእካ፣ ግን ያው እግዚኣብሔር ይኽበር። እንኳዕ መጻኻ ጥራይ። ምስ ኣሕዋትካ መጻኻ ኣላ፣ ምስ ኣኮኻ። So እግዚኣብሔር ይባረኽ። ቤትና ኣበይ? መዕረፎ ነፈርትና ኣበይ እዩ? ኣብዚኣ ኢና ንዓርፍ። ኣሜን ዶ ኣሕዋተይ? መጓሴና ኣይንገድፍና። ኣሜን ዶ ኣሕዋተይ? ከንዲ ዝጠንከረ ይጠንክር። ኣብ ቤትና ኢና ንእከብ። ቤት ኣቦና እዩ። እግዚኣብሔር ይባረኽ። እቲ መልእኽቲ ካልእ ኣይኮነን። እግዚኣብሔር ክንተኣኻኸብ፣ ዝጠንከረ ይጠንክር፣ ካብ ቤት ኣቦና ከይንጠፍእ። ከም ጎይታ ድበሎ፣ ኣብ ቤት ኣቦይ ምህላው ይግባኣን ድበሎ፣ ከምኡ ክንከውን ጎይታ ደልየና ኣሎ። ኣይዞና፣ ጎይታ ምሳና እዩ። ካልእ ሓደሽቲ የለውን። ናብ መተንባህታ እንከይድና ረቡዕ ሰዓት 6:30 ናይ ጸሎት ፕሮግራም ኣለና። ኩልና ንፈልጥ ዲና ወይስ ክንጥቃዕ ኣብ ቫይበር? እግዚኣብሔር ይባርኩም። ኣይ ኖው ናይ ቬጋስ ዋላ እቲ ሙቐት ዋላ እቲ ስኬጁል ቁሩብ ለወጥ ያለ ነው። ብተኻለና መጠን ግን ረቡዕ ንምጻእ። ረቡዕ ቬሪ ኢምፖርታንት እዩ። ኣይ ኖው ስኬጁል ክስታይ ጌርና ኣሎ፣ ግን ኣብ ቤትና ኮይና ንጸላለይ። ረቡዕ ከዓ ፕሊዝ ንምጻእ፣ ንጸሊ፣ ጸጋና ነሽርፍ። ኢትስ ቬሪ ኢምፖርታንት። ብደይ ጸሎት ዝኾነ ነገር የለን። ኣይኮነ እንዲ? ቤተይ ቤት ስብከት ኢሉ ድዩ ጎይታ? ቤት መዝሙር ኢሉ? ቤት እንታይ? ኩሉ ብጸሎት እዩ። ተደይ ተጸልዩ heaven is closed. So we have to open the heaven ብምንታይ? ብምጽላይ። So I know ምጽላይ ብዙሕ ሸለል ንብላ ኢና፣ ግን ኩሉ ሳብ ንጸሊ። ንቤትና ንጸሊ፣ ንመጓሰና ንጸሊ፣ ንኹሉ ነገር ንጸሊ። እንታይ ኢሉ? ንቑሑን ጸልዩን። እቲ መንፈስ ተዳልዩ ኣሎ፣ ስጋ ግን ድኹም እዩ። So ዓብዪ ክርስቶስ፣ ሰማይ ምድሪ እንድፈጠረ ክርስቶስ ኣብ ውሽጥና ከሎ ኣይንደክምና። ፕሊዝ ንጸላለይ፣ ኣብ ቤትና ኮይና ንጸላለይ። ኣይ ኖው ብሕቡእ ትጽልዩ ሰባት ኣለኹም፣ ግን እግዚኣብሔር ተጸላሉ እዩ ድብለና ዘሎ። ኣብዚ ቤት ድመጽእ ነገር ኣሎ። ሰንበት ከሰዓት ክንደይ ኢና ንጅምር ፕሮግራም? ኣብዚ ክንጥቅዖ ዶ? 10 o'clock። 10 o'clock እግዚኣብሔር ክራኸበና ይደሊ ኣሎ። እግዚኣብሔር he wants to meet us here. Seriously. ነበርኩም ሎሚ ርኢኹም ኣለኹም። መንፈስ ቅዱስ ይደልየና ኣሎ። ሰንበት ሰዓት 10 ኣብዚ ክንመጽእ። So ናይ ግዜ ጉዳይ ንስኻትኩም ትፈልጥዎ ኢኹም። ብዙሕ ግዜ ክወስድ ኣይደልን። So ጎይታ ነገልግሎ። ናይ መወዳእታ መልእኽተይ ኣገልግሉኒ እዩ ድብለና ዘሎ። ኣይትነየቱለይ እዩ ድብለና ዘሎ። ኣብ ቦታ ገዛኹም እዩ በሎም እዩ ድብል ዘሎ። ኣሜን ዶ ኣሕዋተይ? ፕሊዝ መወዳእታ ተወዲኣ ኣይንበጥረመሉ፣ ክሳይ ንግበረሉ። እግዚኣብሔር ዓብዪ እዩ። ኣገልጊልና ንሕለፍ። ኣሜን ዶ ኣሕዋተይ? ነቶም ጸጋኹም ሸለል ትብሉ ሸለል ኣይትበሉ ትበሃል ኣለኹም። ኣሜን ዶ ኣሕዋተይ? It's a serious message. እዚ መድረኽ ናይ ኩሉ ሰብ እዩ። እዚ ናይ ኣቦኹም ገዛ እዩ። ኣገልግሉ። ዘመን ተወዲኡ። እግዚኣብሔር ኣገልግሉኒ። ብምንታይ? ብትሕትና። ኣሜን ዶ ኣሕዋተይ? So this is a message for the body of Christ። ንኣናን እግዚኣብሔር ከዓ ከዕብየና እዩ። So ካልእ መልእኽቲ ደሎ ይመስለኒ። ዘቢ ሓፍተይ ናብዚ መፅያ መልእኽቲ ኣለና ድዩ? የብልናን። ክጽልያ ናይ ሞባኣና ዕሽር፣ ድሕሪኡ ቀጥታ ናብ ቃል ኣምላኽ ንከይድና። ሎሚ ቃል ኣምላኽ ደካፍለና ሓውና ኣማን እዩ። ንውን መንፈስ ቅዱስ ነዚ ቦታ ገድፎ ኣለኹ። ኣምላኽ ይባርኩም። ስለ ምሕረትካ ተመስገን፣ ስለ ጸጋኻ ተመስገን። እግዚኣብሔር ኣቦ ብሰላም ኣቲና ብሰላም ክንወጽእ ስለ ዝገበርካ ተመስገን። እግዚኣብሔር ኣቦ ሕጂ ድማ ንቤትካ ሒዝና ዝመጻና ንስኻ ክትባርኾ ጎይታየ፣ ንኽብርኻ ክኸውን እግዚኣብሔር ኣቦ ንብዙሓት ክኸውን ጎይታ ንጽሊ ኣለና። ክብርን ምስጋናን ንዓኻ ይኹን ብስም የሱስ ኣሜን። ክብሪ ንኣምላኽ ይኹን። ወዶ ምህላውና ንእግዚኣብሔር ኣመስጊንና፣ ንእግዚኣብሔር ኣኽቢርና፣ ዝተሃበና ግዜ ፈጺምና ናብኡ ምኻድ እዩ። ካልእ ስራሕ እግዚኣብሔር ካባና ዝደልዮ ነገር ወይ ዝጽበዮ ነገር የለን። ክብሪ ንኹሉ ንመን እዩ? ንክርስቶስ ኢየሱስ፣ ነቱ ብህይወቱ ህይወት ዝሃበና፣ ስመይቱ ህይወት ዝሃበና፣ ብሞቱን ብትንሳኤን ስለ ዝኣመንና ብጸጋ ዝደሓና ንክርስቶስ ኣኽቢርና ክንሓልፍ እዩ። ሓደ እኳ ካባይ ዝብሎ ንምድሓን ኮንትሪቢዩት ዝገበረ ዋላ ሓደ ሰብ የልቦን። ተድህሉ ክርስቶስ ነጆ ክመጽእ ኣይምተደለየ ነይሩ፣ ኣይምተገብአን ነይሩ። እግዚኣብሔር ኣምላኽ ዝተመስገነ ይኹን። ሕጂ ድማ እግዚኣብሔር ኣምላኽ ብቓሉ ክዛረበና፣ ብቓሉ ክራኸበና፣ ነዘን ኣብ ቅድሚያ ዘለዋ ቁሩብ ደቃይቕ ልብና ከፊትና ንኽንሰምዖ፣ ነገራት ንድሕሪት ድርብይ ኣቢልና ብመንፈስ ንዑ ክንራኸቦ፣ እቲ ግዜ ንመንፈስ ቅዱስ ኣሕሊፍና ክንህብ ኢና። ትኽ ኢለ ናብቲ ቃል ክሓልፍ እየ። ሎሚ ዘዳለኽዎ ቃል ካብ ቀዳማይ ጢሞቴዎስ ምዕራፍ 6 ኣብ ፍቕዲ 3፣ ካብ ፍቕዲ 3 ጀሚረ ከንብብ እየ። እግዚኣብሔር ኣምላኽ ዝተባረኸ ይኹን። ብስም ጎይታ ከንብቦ እየ። ሓደ እኳ ካልእ ምህሮ እንተመሃረ፣ በቲ ጥዑይ ቃል ጎይታና ኢየሱስ ክርስቶስ፣ በቲ ኣምልኾ ዘለዎ ምህሮን እንተ ዘይተታሕዘ፣ ንሱ ብኽትዕን ብዘብእስ ዘረባን ሓሚሙ እዩ እሞ፣ ሓንቲ እኳ ዘይፈልጥ ንፉሕ እዩ። ካብዚ እዩ ቅንኢ፣ ባእሲ፣ ጸርፊ፣ ሕሙም ጥርጥር፣ ጎይቶም ናይቶም ሓሳቦም ዝጠፍአ፣ ሓቂ ዝሰኣኑን ሰባት ብርቱዕ ጽልኢ ዝመጽእ። ካብ ከምዚኣቶም ዝመሰሉ ርሓቕ። እዚኣቶም ኣምልኾስ መገባብሮ ረብሓ ከም ዝኾነ እዮም ዝመስሎም። ግናኸ እብል ኣትርር ኣቢሉ፣ ኣምልኾ ምስ ይኣኽለኒ ምባል ዓቢ ረብሓ እዩ። ኣምልኾ ምስ ይኣኽለኒ ምባል ዓቢ ረብሓ እዩ እብል። ናይ መክብብ ጸሓፊ ድማ ሓንቲ ጥቕሲ ምስዚኣ ትኸይድ እንታይ ከም ዝበለ ክነንብብ እሞ ክንጽሊ ኢና። ከንቱነት ናይ ከንቱነታት ኩሉ ከንቱ እዩ ምስ በለ፣ ሰብ ካብቲ ኣብ ትሕቲ ጸሓይ ዝጽዕረሉ ኩሉ ጻዕሪ እንታይ ረብሓ ይረክብ? ዓይኒ ብምርኣይ ኣይትጸግብን፣ እዝኒ ድማ ብምስማዕ ኣይትመልእን ይብል። ክብሪ ንኣምላኽ ይኹን። ኩላህና ርእስና ድን ኣቢልና ንጸሊ። እግዚኣብሔር ኣምላኽና ነመስግነካ ኣለና ስለዚ ትኹል ቃልካ። ሕጂ ዘን ኣብ ቅድሜና ዘለዋ ቁሩብ ደቃይቕ እግዚኣብሔር ኣባ፣ ንዓይ ንባርያኻ ኣብዚ ደው ክብል ከለኹ ካባይ ቃላት ከይወጽእ፣ ኣብ ኣፈይ ግን ናህካ ቃል ክወጽእ እግዚኣብሔር ኣባ ክትጥቀመለይ ይጽሊ ኣለኹ። መንፈስ ቅዱስ እስኻ ክትምህረና፣ ልብና ድልው ክኸውን ደጋፊና እስኻ ስለ ዝኾንካ፣ በዚ ሰዓት እዚ ጸጋ ክውስኸና እጽሊ ኣለኹ። ነዚ ቃል ዝሰምዑ እግዚኣብሔር ኣምላኸይ ልቦም ተኸፊቱ እቲ እስኻ ትብሎም ጥራሕ ክሰምዑ፣ ናብ ምድሓን ደምጽእ ቃልካ ድማ እግዚኣብሔር ኣባ ክሰርሕ ምእንታን ክትትንክፍ፣ ነዚ ሰዓት እዚ ንመንፈስ ቅዱስ የሕሊፈ እህብ ኣለኹ። ኩላቶም ደቅኺ ብእግዚኣብሔር ክመሃሩ እዮም፣ ሰላም ደቅኺ እውን ዓብዪ ክኸውን እዩ ዝበልካ ቃልካ እግዚኣብሔር ኣባ ኣቐዲምካ እስኻ ተዛሪብካና ኢኻ። በዚ ሰዓት እዚ እውን ክትዛረበና ድማ ድልዋት ትገብር እስኻ ስለ ዝኾንካ፣ ኩልንትናና ንዓኻ ኣሕሊፍና ንህብ ኣለና። ግዜና እስኻ ሕለፎ። ብወድኻ ብኢየሱስ ክርስቶስ ስም። ኣሜን። ክብሪ ንኣምላኽ ይኹን። እግዚኣብሔር ኣምላኽ ሰናይ እዩ። እዛ ደብዳቤ እዚኣ ሃዋርያው ጳውሎስ ንጢሞቴዎስ ኣብ ኤፌሶን ገዲፍዎ ምስ ከደ ዳሕራይ ዝጸሓፋ ደብዳቤ እያ። ናብ መቄዶንያ እዩ ገዲፍዎ ከይዱ፣ ግን ጢሞቴዎስ ነዚ ሓላፍነት እዚ ካብ ሃዋርያ ጳውሎስ ነታ ቤተ ክርስቲያን ክመርሓ ሕድሪ ተዋሂብዎ እዩ ከይዱ። ክኸይድ ከሎ ግን ብዕድመ ንእሽተይ እዩ፣ ከምቲ መጽሓፍ ቅዱስ ትብለና። ካብኡ ዝዓብዩ ዓበይቲ ሰባት ኣለዉ። ንእግዚኣብሔር ኣቐዲምና ንፈልጥ ኢና ዝብሉ ካብ ኣይሁዳውያን ዝመጹ ሰባት እዮም መብዛሕትኦም። ምናልባት ኣይሰምዕዎን ክኾኑ ይኽእሉ እዮም ዝብል ጥርጥር እውን ህልዎ ኸውን እዩ፣ ግን ከበርትዖ ስለ ዝደለዩ። ብኻልእ ሸነኽ ድማ ናይ ሓሶት ትምህርቲ ኣብ ካልእ ማሕበራት ይኸይድ ስለ ዝነበረ እዩ። ኣብ ኤፌሶን እውን ምናልባት እዚ ነገር ይንገር ከም ዘሎ ሰሚዑን ክኸውን ይኽእል እዩ፣ ግን ከጠንቅቖ ደልዩ። ኣብ ቀዳመይቲ ደብዳቤኡ ሽዱሽተ ምዕራፍ ዝሓዘት ግን ሰለስተ ዝተፈላለየ ነገራት ወይ ማዕዳ ዝሓዘት ደብዳቤ እዩ ጽሒፍሉ። እንታይ ይብል? ብዛዕባ እቲ ኣብ ቤተ ክርስቲያን ተላዒሉ ዝነበረ ናይ ሓሶት ትምህርቲ መጠንቀቕታ ክጽሕፍ ከሎ፣ ኣብ መወዳእታ ንጢሞቴዎስ ከምዚ ይብልዎ፣ ቅኑዕ ኣገልጋሊ የሱስ ክርስቶስ ክኸውን ምእንታን ማዕዳ ይህቦ። እንታይ ይብሎ? ቅኑዕ ኣገልጋሊ። ቅኑዕ ክብል ከሎ ብሓሳብ ኣምላኽ ጥራሕ ዝምራሕ ማለት እዩ። እንተርፉ ሓሳብ ኣምላኽ፣ ሓሳብ ሰባት ቅኑዕ ክኸውን ኣይክእልን እዩ። ብብዙሕ ጽልዋ ዝካየድ ስለ ዝኾነ፣ ብዙሕ ጽልዋ ዘለዎ ስለ ዝኾነ፣ እዚ መንፈስና ንእግዚኣብሔር ይሰምዕ፣ at the same time ድማ ንኹነታት ንሰምዓሉ ካልእ ስምዒታት ኣለና። ነዚ እዩ ዳዊት መንፈሰይ ስለምንታይ ትህውኽኒ ዝብል። ብሓደ ነገር ጥራሕ ኣይኮነትን መንፈሱ፣ እታ ነፍሱ ትህወኽ ዘላ። ካብ እግዚኣብሔር ንዝቕበሎ መንፈስ ሰላም ክህቦ ከሎ፣ እቲ ካብ ኩነታት ዝሪኦ ነገር፣ ብስምዒት ዝምዝግቦ ነገር ድማ ንነብሱ ኩሉ ግዜ ይህውኾ ስለ ዝነበረ እዩ። ኣብ እግዚኣብሔር ክትጽጋዕ፣ ርግእ ክትብል፣ ናብ እግዚኣብሔር ዘማዕቁባ። ጳውሎስ ድማ ንጢሞቴዎስ ክምዕዶ ከሎ ቅኑዕ ኣገልጋሊ፣ ቅኑዕ ኣገልጋሊ መን ብሎ? ቅኑዕ ኣገልጋሊ የሱስ ክርስቶስ ክኸውን። ንመን እዩ ዘገልግል? ነቲ ሕድሪ ዝተቐበሎ ህዝቢ። ክብሪ ንኣምላኽ ይኹን። እታ መደምደምታ ትእዛዝ ግና ፍቕሪ ኣብ ንጹህ ልቢ፣ ካብ ሰናይ ሕሊና፣ ካብ ልግሚ ዘይብላ እምነት እያ እሞ ተጠንቀቐላ ብሎ። ቅኑዕ ኣገልጋሊ ንምዃን መእሰሪታ እንታይ እያ? ፍቕሪ እያ። ፍቕሪ ካብ ክርስቶስ ኢየሱስ ዝተቐበልናያ ፍቕሪ። እግዚኣብሔር ኣምላኽ እቲ ዘለዓለማዊ ምሕረቱ ከድሕነና ከሎ ፍቕሩ ብመን እዩ ገሊጽዎ? ብሓደ ወዱ ብጌታናን መድሓኒናን ኢየሱስ ክርስቶስ። ናይ ኩሉ ነገርና መእሰሪት ፍቕሪ ክትከውን ኣለዋ። እዛ ፍቕሪ እዚኣ ድማ ካብ ንጹህ ልቢ፣ ካብ ሰናይ ሕሊና፣ ብደይ ገለ ነገር ዘይተታሕዘ ማለት እዩ። ካብ ልግሚ ዘይብላ እምነት። ልግሚ ዘይብላ እምነት ክብል ከሎ ናይ ምእዛዝ ማለት እዩ። ናይ ምእዛዝ፣ ዝኣመንካሉ ነገር ክትገብር ንድሕሪት ዘይምባል ማለት እዩ። ንድሕሪት ዘይምባል። እግዚኣብሔር ብወዱ ብኢየሱስ ክርስቶስ ኣፍቂርካ እንድሕር ኮይኑ፣ እታ እስኻ ተገልግላላ ዘለኻ እምነት ንክርስቶስ ኢልካ ትገብሮ ነገር ብፍቕሪ ዝተታሕዘት፣ ብፍቕሪ ዝተዛዘመት ክትከውን። እዚኣ ግን እታ ምንጫ ካበያ? ልብኻ ንጹህ ክኸውን ኣለዎ፣ ብደይ ገለ ሕርኽራኽ። ሕልናኻ ንጹህ ክኸውን ኣለዎ ዝብል መልእኽቲ እያ ተጻሒፋቶ። ሰናይ ዝኾነ ሕልና። እግዚኣብሔር ሰናይ እዩ እንዲና ንብል። ምንጪ ሰናይና ድማ እግዚኣብሔር እዩ። ብፍርሂ ኣምላኽ ዝመላለስ ሓደ ሰብ እታ ሕልንኡ ሕርኽርኽ ትብሎ እንድሕር ኮይና፣ ብንስሓ ኣቐዲሙ ናበይ ድመጽእ? ናብ እግዚኣብሔር ኣምላኽ እዩ ድመጽእ። ሕልንኡ ኣጽሪዩ ናብ ሰባት ክቐርብ ዝኽእል። ሕልንኡ ደይጸረየ ሰብ ብድሕሪኡ ገለ ነገር ድስሕቦ ኣሎ ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። እግዚኣብሔር ብዙሕ ሰብ ኣለዎ፣ ብዙሕ ሰብ ኣለዎ፣ ሰብ ኣይሰኣነን። ሓደ ንእሽተይ ነዛ መጓሰ እዚኣ ክመርሕ እግዚኣብሔር ኣብ ልቡ ዘቐመጦ ሓሳብ፣ ሃዋርያው ጳውሎስ ድማ ዘጠንቅቖ ዘሎ፣ ካብቲ እግዚኣብሔር ኣብ ሕልናኻ ዘቐመጦ፣ እቲ ኣብ ልብኻ ዘቐመጦ ናይ ኢየሱስ ክርስቶስ ስራሕ ፍቕሪ ኣምላኽ ትገልጽ፣ ብንጹህ ልቢ፣ ብሰናይ ሕልና፣ ልግሚ ብዘይብላ እምነት ክትገብራ እንዳበለ እዩ ዘጠንቅቖ። ንሰባት ከተገልግል ከለኻ ንሰባት እንዳረኣኻ ከይኮነስ ንእግዚኣብሔር እንዳረኣኻ፣ ነቲ ፍቕሩ እንዳረኣኻ፣ ነቲ ዘለዓለማዊ ፍቕሩ እንዳረኣኻ። ክብሪ ንኣምላኽ ይኹን። ስለዚ እዛ ደብዳቤ እዚኣ ክጽሕፋ ከሎ ብዛዕባ ስርዓት ኣምልኾ፣ ብዛዕባ መራሕቲ ቤተ ክርስቲያን፣ ብዛዕባ ዲያቆናት ምስ ጸሓፈ ሓደ ነገር ጠቒሱሉ፣ ዓቢ ሚስጥር ኢሉ ዝገለጸሉ። ዓቢ ሚስጥር። እንታይ እያ እዛ ዓቢ ሚስጥር? ንቤተ ክርስቲያን ዓንዲ ዝኾነት ሚስጥር፣ ንማሕበር ህያው ኣምላኽ መሰረት ዝኾነት ሚስጥር ዘርዚርዎን ኣሎ። እንታይ ይብል? ብሓቂ እቲ ሚስጥር ኣምልኾ እንታይ ይብሎ ኣሎ? ዓቢ እዩ። እግዚኣብሔር ዓቢ እዩ። እዛ ሚስጥር እዚኣ ድማ ብመድሓኒናን ጎይታናን ዝኾነ ኢየሱስ ክርስቶስ ኣባና ዝተገልጸት ፍቕሪ ኣምላኽ ዘርዚርዎን ኣሎ። ንሱ እቲ ብስጋ እተገልጸ፣ ንሱ እቲ ብስጋ ዝተገልጸ፣ ብመንፈስ ጸደቐ፣ ብመላእኽቲ ተራእየ፣ ኣብ ኣህዛብ ተሰብከ፣ ኣብ ዓለም ተኣመነ፣ ናብ ክብሪ ዓረገ። እዚ ኩሉ መን እዩ ዝብል ዘሎ? ንመን እዩ ክገልጽ ዝብል ዘሎ? ንጎይታናን መድሓኒናን ኢየሱስ ክርስቶስ። እታ ፍቕሪ ኣምላኽ ዝተገለጸትላ፣ እግዚኣብሔር ኣምላኽ ክነሱስ ሰብ ኮይኑ ብዛ ምድሪ እዚ ዝወረደላ። ሰባት ብፍላይ ኣይሁዳውያን ከም ወዲ ኣምላኽ ዘይተቐበልዎ፣ ነቶም ዝተቐበልዎ ግን ናይ ዘለኣለም ህይወት ዝኾነትሎም ምድሓን ዝረኸቡላ ኢየሱስ ዝተሰምየ ኣብ ምድሪ ክመላለስ ከሎ። ክብሪ ንኣምላኽ ይኹን። እዚ ምስጢር እዚ ኣምልኾ ናይ ጎይታናን መድሓኒናን ኢየሱስ ክርስቶስ ወንጌል እዩ። ኣነ ንስኻትኩምን ክንነግር ዝተዋህበና ዓቢ ምስጢር፣ ሰባት ክድሕኑላ የሱስ ክርስቶስ ዝሃበና መገዲ። እቲ ሓቂ እዚኣ እያ፣ ምስጢር ኣምልኾ። እዚ ምስጢር እዚ ብምርዳእ ተደይ ጌርናዮ ስርዓት ጥራሕ እዩ ትኸውን። ከምቶም ምናልባት ኣቐዲሞም ንእግዚኣብሔር ንፈልጥ ኢና ዝብሉ ዝነበሩ ፈሪሳውያን፣ ንእግዚኣብሔር ዘምልኹ እንዳመሰሎም ካብ እግዚኣብሔር ርሒቖም ካልእ ጣዖታት ኣብ ቤተ ክርስቲያኖም ዘእተዉ፣ ኣብቲ ማሕበሮም ዘእተዉ፣ ከምኡ ከይንኸውን ብምርዳእ እግዚኣብሔር ኣምላኽ እቲ ድግብኦ ክብሪ ክንህቦ ንዓይ ንዓኻትኩምን ደጊሙ ከዘክረና ደሊ። ክብሪ ንኣምላኽ ይኹን። እዛ ምስጢር እዚኣ ወይ ምስጢር ኣምልኾ ኢሉ ጽሒፍዋ ደሎ ናይ ጎይታናን መድሓኒናን የሱስ ክርስቶስ ወንጌል፣ ጎይታ ንምድሓንና ኢሉ ዝኸፈቶ መገዲ ወይ ኣፍ ደገ፣ እቲ ብደሙ ኣብ መስቀል ዝኸፈሎ ዋጋ፣ ብናይ የሱስ ሞትን ትንሳኤን ዝረኸብናያ፣ ብጸጋ ዝረኸብናያ ምድሓንና ንኽንነግር፣ እታ ዝጠዓምናያ ፍቕሪ ኣምላኽ ካልኦትን ክጥዕምዋ ክንነግር፣ እታ ተዋህበትና ሕድሪ፣ እዚ ምስጢር ኣምልኾ እታ ተረዳእትና ንኻልኦትን ክንገልጽ ሕድሪ የሱስ ክርስቶስ እያ። ክብሪ ንኣምላኽ ይኹን። ኣብ ገላትያ ነዞም ናይ ሓሶት ትምህርቲ መምህራን ከምዚ ዝብል ኣገላልጻ ጽሒፍዎ ኣሎ። እግዚኣብሔር ኣምላኽ ዝተመስገነ ይኹን። ነዞም ናይ ሓሶት መማህራን ክገልጾም ከሎ እንታይ ይብል? ገለ ዘዕገርግሩኹም ነቲ ወንጌል ክርስቶስ ክለዋውጥዎ ዝደልዩ ከም ዘለዉ እብሎ። ገለ ዘዕገርግሩኹም ካብቲ ቅኑዕ ዝኾነ ናይ የሱስ ክርስቶስ ወንጌል ወጻኢ ዝሰብኩ፣ ወንጌል ዝመስል እንተኾነ ግን ወንጌል ዘይኮነ፣ ብኻልእ ናይ ሓሶት ምሕሮ ሕውስዋስ ዘለዎ ማለት እዩ። ኣብ ማእከልኩም ኣትዮም ናይ ሓሶት ትምህርቲ ከመሓለፉ ዝደልዩ ዘዕገርግሩኹም ሰባት፣ እንተርፎ ወንጌል ክርስቶስ ካልእ ወንጌል የልቦ ንብል። እንተርፎ እቲ ክርስቶስ ብቃልን ብግብርን ዘርኣየና ዘምሃረና ወንጌል ተደይ ኮይኑ፣ ምድሓን ብጌታናን መድሓኒናን ኢየሱስ ክርስቶስ ኣሚንካ ብጸጋ ጥራሕ ተደይ ኮይኑ ካልእ ወንጌል የልቦን እዩ ዝብል። ክብሪ ንኣምላኽ ይኹን። ካልእ ምህሮ የልቦን። ካልእ ምህሮ ከይትምህር፣ እቶም ኣብ ማሕበርካ ዘለዉ ካልእ ምህሮ ከይምህሩ፣ ወይም ናብ ጽውጽዋያት መወዳእታ ናብ ዘይብሉ ቁጽሪ ወለዶታት ዘድህብ ከይከውን እዩ ዝምህሮ ዘሎ፣ ዝምዕዶ ዘሎ። ክብሪ ንኣምላኽ ይኹን። ከመይ ገርና ኢና ነዚ ናይ ሓሶት ትምህርቲ ካብቲ ቅኑዕ ትምህርቲ ክንፈልየሉ ንኽእል? ከም ሰዓብቲ ክርስቶስ፣ ከም ሓደ ወደ መዝሙር ሓላፍነት ከም ዘለና ቀዲምና ክንርዳእ ክንፈልጥ። እታ ሓላፊነት ንመን እዩ? ቅድም ንርእስና። እታ ምድሓንና ንዕቅበላ ቅኑዕ ቃል ኣምላኽ መጽሓፍ ቅዱስ እዩ። ቅኑዕ ቃል ኣምላኽ መጽሓፍ ቅዱስ እዩ። ምስ እግዚኣብሔር ንራኸበሉ ሰናይ ኣእምሮ ወይ ሰናይ ህሊና፣ ንጹህ ልቢ ክህልወና ምንታን ዝሕልወና ናይ እግዚኣብሔር መንፈስ እዩ። እዚ ቅድም ንኣምን እንድሕር ኮይንና፣ እግዚኣብሔር ምስ ደሓና ብመንፈስ ቅዱስ ተሓተምኩም እንድዩ ዝብለና። መንፈስ ቅዱስ ምሳይ ከም ዘሎ፣ መንፈስ ቅዱስ ምሳኻ ከም ዘሎ፣ መንፈስ ቅዱስ ምሳኺ ከም ዘሎ፣ እዛ እምነት እዚኣ ከይትዝሕል ቅድም ክንዕቅባ ዘለና ንርእስና እዩ። ክንሕልዋ ዘለና። እታ ዝደሓናላ መንገዲ ብጸጋ ከም ዝኾነት፣ ጸጋ ድማ ዋጋ ዘይከፈልናሉ፣ ሕሱር ኣይኮነን፣ ግን ክቡር ዝኾነ ናይ ኢየሱስ ክርስቶስ ደም ኣብ መስቀል ዝፈሰሰሉ። እዚኣ እምነት እዚኣ ከይትዝሕል ክንሕልዋ ቅድም ንርእስና ክንዕቅብ። ቅድም ንርእስና ክንዕቅብ። የሕዋቴ፣ ስጋ ንመንፈስናን ንነፍስናን ዓቒሩ ክጸንሕ ግዜ ተዋሂብዎ እዩ። ግዜ ክብል ከለኹ ናይዛ ምድሪ እዚኣ ንነብረላ እዋን ማለት እዩ። ተወሊድና ሜትና ዝብል ታሪክ ኣብዛ ምድሪ እዚ ተጻሒፉ ድተርፍ። ኣነ ንስኻትኩም ግን መዝገብና ኣበይ እዩ? ኣብ ሰማያት እዩ። ምስ ደሓና መንፈስና ምስ እግዚኣብሔር ኣምላኽ ምስ ክርስቶስ ኣብ ሰማይ ተዓቒራ ኣላ እዩ ዝብለና ቃል ኣምላኽ። ነቲ ናይ ዘለኣለም ሓሳብ ክንሓስብ እዩ። ኣብዚ ምድሪ ግን ኣይንጽሎን ማለት ኣይኮነን። ኣብ ዓለም ኣለኹም፣ ኣብ ዓለም ከለኹም መከራ ኣለኩም እዩ ዝብለና ቃል ኣምላኽ። እቲ መከራ ኣይጸልወናን ማለት ኣይኮነን። ክንዝምር ከለና ከም ዝበልናዮ ነገራትና ካብ እግዚኣብሔር ኣይበልጽን እዩ። እወ ዶ? ነገራትና ካብ እግዚኣብሔር ኣይበልጽን እዩ። ዘጨንቕ ነገር ኣለና ዶ? እወ። ስምዒታት ኣለና። ነፍስና በዘን ሓሙሽተ ናይ ስምዒት መዐቀኒ መምዘኒ እግዚኣብሔር ኣምላኽ ነታ ስምዒትና ክንዕቀበሉ ዘኽእል ድማ መንፈስ ዝሃበና ኣሎ። መንፈስ ቅዱስ ኣብ ላዕሊ ተወሲኽዋ ኣሎ። እዛ መንፈስ ቅዱስ ኣብ መንፈስ ኣምላኽ እያ ዘላ። ኣባና ክትሓድር ዝፈቐደ ኢየሱስ ክርስቶስ እዩ። ኣነ እንተኸድኩ ይሕሸኩም፣ እቲ መጸናንዒ ኩሉ ግዜ ምሳኹም ዘሎ፣ ኩሉ ግዜ ምሳኹም ክህሉ ዝሰደልኩም መንፈስ ቅዱስ ዝነገርኩኹም ከዘክረኩም፣ እቲ ዝምሃርኩኹም ከዘክረኩም፣ ከጸናንዓኩም፣ ከበርትዓኩም፣ ከሐይለኩም ዝበሎ መንፈስ ቅዱስ ኣባይ ኣሎ። ቅድም ዘበርትዓኒ መንፈስ ምሳይ ከም ዘሎ ክኣምን ኣለኒ። ተደይ ኮይኑ ንሰባት ኣጆኻ ዝብል ሓይሊ እውን ኣይህልወንን እዩ። ንኻልኦት ከበርትዕ ዝኽእል ሓይሊ እውን ኣይህልወንን። እቲ ኣብኣቶም ዘሎ ጸጋ ክንዲ ምንታይ ዓብዪ ከም ዝኾነ ክነግር ዝኽእል እውን ጸጋ ኣብ ውሽጠይ ዕሽሽ እንድሕር ዝብሎ ኮይነ ማለት እዩ። ክብሪ ንኣምላኽ ይኹን። እዚ እንድሕር ኣሚንና ካልእ ምህሮ ዝብል እቲ ምህሮ ምስ ክርስቶስ ኢየሱስ ዝጣረስ እንድሕር ኮይኑ፣ ምስ ናይ ክርስቶስ ኢየሱስ ዝመሃሮ ምህሮ ዘየሰማማዕ እንድሕር ኮይኑ ማለት እዩ። ዲፍረንት ዶክትሪንስ፣ ካልእ ምህሮ ማለት ዝተፈላለየ ዶክትሪን ማለት እዩ፣ ዝተፈላለየ ምህሮ። ወንጌል ዝመስል ግን ወንጌል ዘይኮነ። ካብቲ መሰረት ዝኾነና ኢየሱስ ክርስቶስ ነዛ ዝሰረታ ቤተ ክርስቲያን ሃዋርያት ድማ ኣብ ልዕሊኡ ዝነደቕዋ ምስ ግዜ ኣባና ዝበጽሕ እምነትና መሰረት ዝኾነ ናይ ኢየሱስ ክርስቶስ ምህሮ ከም ዝኾነ ቅድም ክንፈልጥ፣ ምስኡ ደይሰማማዕ እንድሕር ኮይኑ እዚ ቅኑዕ ትምህርቲ ከም ደይኮነ ክንሓስበሉ፣ ንርእስና ክንሕሉ። ካብቲ መሰረት ማሕበር ህያው ኣምላኽ ዝኾነ ሚስጥር ኣምልኾ፣ እታ ሚስጥር ኣምልኾ ዝበልናያ ዓንቶይ ዝዘርዘርናያ ጳውሎስ ዝጸሓፈልና። ምድሓን ብጎይታ ብኢየሱስ ክርስቶስ ጥራሕ። ኢየሱስን ባዕሉ ኣብ መወዳእታ ዝበላ እንታይ እዩ? ኣነ ሓቅን መገድን ህይወትን እየ። እንተርፎ ብኣይ ሓደ እኳ ናብ እግዚኣብሔር ኣብ ዝመጽእ የልቦን ኢሉ ባዕሉ ዝመስከረላ። ካልእ መገዲ ዘርእየና ምህሮ እንድሕር ኮይኑ ጌጋ ከም ዝኾነስ ንርእስና ከነዘክራ። እታ ካልኣይቲ ዝበሎ እንታይ እዩ? እቲ ትምህርቲስ ናበይ ዘመልክት እዩ? ናበይ ዘመልክት እዩ? ናብ ክርስቶስ ዘመልክት ድዩ? ናብቲ ምድሓን ደምጽእ ድዩ? ነቶም ዝደሓኑ ዘበርትዕ ድዩ? ኣብ ቤት ኣምላኽ ንዘለዉ ድማ ሓይሊ ዝህብ ድዩ? ደጸናንዕ ድዩ? ናብቲ ሕብረት ደምጽእ ድዩ? ወይስ ካልእ ረብሓ ዘተኮረ እዩ? ኣብዛ ደብዳቤ እዚኣ ብፍላይ እንታይ እዩ ዝብል ዘሎ ሃዋርያ ጳውሎስ? ኣብቲ እዋን እቲ ረብሓ ርእሶም፣ ረብሓ ርእሶም ዝብል ቃል ጽሒፍዎ ኣሎ። ኣብዚ እዋን እዚ እውን ብዙሕ ግዜ ንርእዮ ኢና። ምናዳ ኣብ ዘመንና እንዳኸፍአ ከም ዝመጽእ ኩላህና ንፈልጥ ኢና። ኢንፎርሜሽን ዝመልኦ ዓለም ስለ ዝኾነት ሕጂ ዘላ። እቲ ሽዑ ግዜስ ምናልባት ኣብቲ ተኣከቡሉ ቦታ ጥራሕ ክኸውን ይኽእል እዩ። ሰባት መጺኦም ሓሳቦም ክዘርጉ ዝኽእሉ፣ ናይ ሓሶት መማህራን ክመጹ ዝኽእሉሉ ቦታ። ሕጂ ግን ኢንፎርሜሽን ኣብታ ኢድና እያ ደላ። ድመጽ ሓሳብ ኩሉ ናይ ክርስቶስ ሓሳብ ሒዙ ተደይ መጽዩ፣ ብቃል ኣምላኽ ክንምርምሮ ቅድም ንርእስና ክንሕሉ። ዳሕራይ ንኻልኦትን ከይነጋጊ ክንዕቅበሉ ንኽእለሉ ሓደ ነገር እንታይ እዩ? ናበይ ዘተኩር እዩ እቲ ምህሮ? ንመን ዘመልክት እዩ? ንነፍሳት መድሓን ዝጠቅም ድዩ? ነቶም ዝደሓኑ ዘበርትዕ ድዩ? ወይስ ካልእ ረብሓ ንምእካብ? ክብሪ ንኣምላኽ ይኹን። እዘን ክልተ ዝጠቕማና መልእኽቲ፣ ካብዚ ወፃኢ ብዙሕ ክህልው ክእል እዩ፣ ግን ካብዚ ቃል እዚ ከይወፅእ ምእንታን ነዘን ክልተ መልእኽቲ ከነተኩረለን ከነድህበለን። ጎይታ ዘይከብረሉ ነገር ከይከውን እቲ ንሰምዖ ዘለና ንርእስና ክንዕቅብ ብመንፈስ ቅዱስ ክንምርምሮ እግዚኣብሔር ኣምላኽ ይደግፈና። ንጢሞቴዎስ ከም መጋቢታ ማሕበር እዩ ጽሒፍሉ። ምናልባት እታ ደብዳቤ እዚኣ ኣብ ኤፌሶን ጥራሕ ደው ትብል ደብዳቤ እውን ኣይኮነትን። ብዙሕ ግዜ እቶም ዝደሓኑ ሰባት ካብ ቦታ ናብ ቦታ ኸዱ ስለ ዝነበሩ፣ እተን ደብዳቤ ኣብ ብዙሓት ማሕበራት ተዘራ ነረን እዩ። ስለዚ ኣባና እውን በጺሓ እዛ ቃል እዚኣ መጽሓፍ ቅዱስ ተጻሒፋትና ዘላ ታሪክ ኣንቢብና ንኽንሓልፍ ኣይኮነን። ኣብዚ እዋን እዚ ኸ ናይ ሓሶት ትምህርቲ ኣብ ቤተ ክርስቲያናት፣ ናይ ሓሶት ትምህርቲ ኣብ ብዙሕ ቦታ ይንገር ኣሎ ድዩ? ንርእስና ከመይ ጌርና ኢና ክንዕቅብ? መንቅሒ ክትኮነና ቃል ኣምላኽ ሎሚ የዘክረና ኣሎ። ሃዋርያ ጳውሎስ ክጽሕፍ ከሎ እንታይ ይብል ኣሎ? ኣብ ሓደ ቦታ ውርድ ኢሉ፣ ሓደ እኳ ካልእ እንተመሃረ በቲ ጥዑይ ቃል ጎይታና የሱስ ክርስቶስ በቲ ኣምልኾ ዘለዎ ምህሩ እንተ ዘይተታሕዘ እብለና፣ ቅኑዕ ኣይኮነን። ንምንታይ እዩ የሱስ ክርስቶስ፣ ጎይታና የሱስ ክርስቶስ እንዳበለ ሃዋርያ ጳውሎስ ብዙሕ ግዜ ናይቲ ኣብታ ምድሪ እዚ ክመላለስ ከሎ የሱስ ጥራሕ ተሰምዩ ዝነበረ ሰለስቲአን ኣተሓሒዙ ዝጽሕፍ ዘሎ? ነተን ስም እስከ ንርኣየን። እቲ ጎይታ ዝብሎ ቃል ኣብ ብሉይ ኪዳን ያህዌ ዝብል እዩ። እቲ ያህዌ ዝብል ቃል ዝመጸ ድማ ካብ ኣርባዕተ ፊደላት እዩ። እተን ኣርባዕተ ፊደላት YHWH እንታይ እየን ዝምዝግባ? Y ማለት ዮድ፣ ሄህ፣ ዋው፣ ሄህ ዝብል ናይ ዕብራይስጥ ቃል እዩ። ግን ከንብብዎ ከለዉ ያህዌ ኢሎሞ። ዳሕራይ ድማ ጀሆቫ። ምክንያቱም ናብ ግሪክ ክቕየር ከሎ እታ Y ከም J ገሮም ስለ ዝጽሕፍዋ። ግን እቲ ትርጉም እንታይ እዩ? ሎርድ ወይ ጎይታ ማለት እዩ። ንመን እዮም ነዚ ሽም ሂቦሞ ዝነበሩ ኣብቲ እዋን እቲ ኣብ ብሉይ ኪዳን? ነቲ ሓደ ኣምላኽ ኢሎም ዝስዕብዎ እግዚኣብሔር ኣብ ኢልና ንሕና ንጽውዖ ሓደ ኣምላኽ እዩ። ንኢየሱስ ክርስቶስ ኣይሁድ ከም ሰብ እምበረይ ከም ወዲ ኣምላኽ ኣይተቐበልዎን። ስለዚ እታ ጎይታ ትብል ቃል ንኢየሱስ ክርስቶስ ከም ዝኾነት ሃዋርያ ጳውሎስ ኣትሪሩ ክዛረበላ ስለ ዝደለዩ። እንከላ ኢየሱስ ክርስቶስ ኣምላኽ እዩ። ካብቲ ሰላሴ ኢልና ንጽውዖም ሰለስተ ብኣካል ሓደ ኣምላኽ ዝኾነ ሰብ ኮይኑ ግን ከድሕነና ናብዛ ምድሪ ድመጸ የሱስ ተባሂሉ ብመላእኽቲ ዝተሰምየ። ኣቐዲሙ እዩ እዚ ስም ተዋሂብዎ። ንማርያምን ዮሴፍን ተነጊርዎም እዩ። ነዚ ስም ኣብ ምድሪ የሱስ ኢሎም ሰባት ይጽውዕዎ። ንየሱስ ክርስቶስ ኣይሁድ ከም ሓደ ወዲ ጸራቢ ገሮም እዮም ሪኦሞ። ምናልባትም ክብሪ ክህብዎ እንድሕር ደልዮም ቃል ኣምላኽ ዝበርሃሉ ኢሎም ሓሲቦም እውን ክኾኑ ይኽእሉ እዮም። ግን ከም ሰብ ኣብ ማእከሎም ኣብቲ ጸሎት ቤቶም ይምጉቶም ስለ ዝነበረ፣ በቲ ንሳቶም ዘንብብዎ ናይ ኦሪት ተጻሒፉ ዝነበረ መጻሕፍቲ ይምጉቶም ስለ ዝነበረ፣ የሱስ ክርስቶስ ወዲ ኣምላኽ ምዃኑ ስለ ዘይተቐበልዎ። ሃዋርያ ጳውሎስ ግን ኣትርር ኣቢሉ የሱስ ክርስቶስ ወዲ ኣምላኽ እዩ። የሱስ ክርስቶስ ፍጹም ሰብ ፍጹም ኣምላኽ እዩ። ነዛ ቃል እዚኣ ከትርረላ ስለ ዝደለየ እዩ። ጎይታና እዩ፣ መድሓኒና ስለ ዝኾነ። መድሓኒና ስለ ዝኾነ። ነዚ እዩ እዘን ሰለስተ እዚኣ። ክርስቶስ ዝብል ድማ ከምቲ ኣቐዲሙ ብነቢያት ዝተነግረሉ ኣብ ኢሳያስ 9 ኣቐዲሙ ዝተነግረሉ፣ ዳሕራይ ድማ ኣብ ሉቃስ ቀዳማይ ምዕራፍ ፍቕዲ 32 33 ዘሎ ቃል ዘመልክት እዩ። ክርስቶስ ዝብል ቃል ቅቡእ፣ ልዑል፣ መሲህ፣ ንጉስ ዘለኣለም፣ መድሓኒ ዝብል ምዃኑ፣ ነዚ ኩሉ ዘጠቓልል ምዃኑ፣ እቲ ንሳቶም ዝጸበይዎ ዝነበረ መሲህ ምናልባት ንእስራኤል ዝነግስ ንጉስ ገሮም እዮም ተጸቢዮሞ። ኣብዚ ምድሪ እዚ ክነግስ እግዚኣብሔር ኣምላኽ ብሓደ ወዱ ከድሕነና እቲ ኣቐዲሙ ብነቢያት ዝተዛረቦ። ኢየሱስ ክርስቶስ ግን ክርስቶስ ኮይኑ ህይወቱ ኣሕሊፉ ክብጀወና ከም ድመጸ እሱ ባዕሉ ክርስቶስ ከም ዝኾነ ክዛረብ ስለ ዝደለየ፣ ክምስክር ስለ ዝደለየ፣ ከትርረላ ስለ ዝደለየ ነታ ቃል እዩ። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ክርስቶስ ሓጢኣት ዘይፈልጥ ፍጹም ሰብ፣ ፍጹም ኣምላኽ እዩ። ክብሪ ንኣምላኽ ይኹን። ነቲ ጥዑይ ትምህርቲ ምድሓን ክንነግር እምበኣር ሚስጥር ኣምልኾ ዓብዪ ምዃኑ ፈሊጥና ንርእስና ክንሕሎ፣ ክንጥንቀቐላ፣ ኣብቲ እሱ ድስረታ ቤተ ክርስቲያን ደው ክንብል ከለና ንምእዛዝ ልብና ኩሉ ሳዕ ድሉው ክኸውን። እዚ ሓላፍነት እዚ ወንጌል ንምንጋር ጥራሕ ከይኮነስ ነቶም ንሕና ንነግሮም ሰባት እውን ናብቲ ቅኑዕ መገዲ ክንመርሖም ክንጥንቀቕ የድልየና ከም ዝኾነ ትዛረብ መልእኽቲ እያ። ክብሪ ንኣምላኽ ይኹን። ቤተ ክርስቲያን በዚ ናይ ጎይታናን መድሓኒናን የሱስ ክርስቶስ ሞትን ትንሳኤን ተበስር ቤተ ክርስቲያን ተደይ ኮይና ካልእ ናይ ጌጋ ትምህርቲ ኣብ ቤተ ክርስቲያን ሶሊኹ ክኣቱ ማዕጾ ትኸፍት እያ ክትከውን፣ ኣፍ ደገ ትኸፍት እያ ትኸውን። ስለዚ ኩሉ ግዜ እቲ መድሓኒናን ጎይታናን ዝኾነ ኢየሱስ ክርስቶስ ደሚቑ ክረኣይ ትነግር ቤተ ክርስቲያን ክትከውን ኣለዋ። እዚ ተደይ ኮይኑ ሃዋርያ ጳውሎስ እንታይ ይብለና? ቅንኢ፣ ባእሲ፣ ጸርፊ፣ ሕሱም ጥርጥር፣ ዳሕራይ እውን ኣብ ማእከልኩም ምግምማዕ ክፍጠር ከም ዝኽእል ኣይትዘንጉዑ እዩ ዝብለና ዘሎ። እዚ ቃል ኣምላኽ እዩ፣ ናተይ ኣይኮንኩን ዝዛረብ ዘለኹ ኣሕዋተይ። መልእኽትና መልእኽቲ ኢየሱስ ክርስቶስ ጥራሕ ክኸውን፣ መልእኽትና ወንጌል ጥራሕ ክኸውን፣ ንዕኡ ድሕሉ ንዕኡ ደኽብር ተኾይኑ ብኻልእ ነገር እንድሕር ዓጂብና ኣምፂናዮ ደሓን ክኸውን ይኽእል እዩ። ግን ዜሩ ዜሩ ንመን ደርኢ ክኸውን ኣለዎ? ንክብሪ ርእስና፣ ንረብሓ ርእስና እንድሕር ዝኸውን ኮይኑ ኣይትጠራጠሩ፣ እዚ ነገር ኣብ ማእከልና ክፍጠር ከም ዝኽእል። ጸጋ ተዋሂበኩም እዩ ትብለና። እዚ ጸጋ ብጥርሑ ኣይኮነን፣ ክቡር ደም እዩ ፈሲስዎ ዘሎ፣ ናይ ኢየሱስ ክርስቶስ ደም። ነዛ ማሕበር እዚኣ ድማ ዕጫ ወዲቕና ዝደሓና ሰባት ኩላህና ሓላፍነት ኣለና። እቲ ሓላፍነት እንታይ? ኣባና ከይንዕቅቦ እቲ ተዋህበና ጸጋ ክወፅእ ምእንታን ኢየሱስ ክርስቶስ ብኣይን ብኣኻትኩምን ክንገር። ብዙሕ ስብከት ኣይኮነን ዘድሊ፣ ግን ኢየሱስ ክርስቶስ መድሓኒ እዩ። እግዚኣብሔር የፍቅረካ እዩ። ኣብዛ ዓለም እዚኣ ዝተወሰነ ዘመናት ኢና ክንነብር ተፈቒድልና ዘሎ። ምስ ሞትና ግን ናበይ ኢና ክንከይድ? እዚ ደይትፈልጥ እንድሕር ኮንካስ እምበኣር ንጎይታ ፍለጦ። ናብቲ ዘለኣለማዊ ህይወት መእተዊ ዝኸፈተልና ኢየሱስ ክርስቶስ ብደሙ ሕጂ እንታ ጻውዒት ክፍቲ ከም ዝኾነት ክንነግር፣ ካልእ ኣይኮነን፣ ወንጌል ክንነግር። ኢየሱስ ክርስቶስ እዛ ጻውዒት እዚኣ ደው ኣየበለን ኣሕዋተይ። ግን ሰብ ደሊ ወዶ ሰብ ደሊ መዓይቲ ክንኮኖ። It's a privilege። ኣገልጋሊ ምዃን ማለት ጾር ኣይኮነን። ኣገልጋሊ ምዃን ማለት ዕድል ከም ዝኾነ ቅድም ንርእስና ክንእምና። ኣገልጋሊ ማለት ኣብዚ ደው ኢሉ ዝዛረብ ሰብ ኣይኮነን። ኣገልጋሊ ማለት ገዛ ድኹስትሩን ኣገልጋሊ እዩ፣ ግን ብግብሪ ናብ መን ዘመልክት? ንኢየሱስ ክርስቶስ ዘመልክት። እታ ፍቕሪ ኣምላኽ ትግለጸሉ ክትከውን። ኣገልጋሊ ማለት ኣብ ዝረኸቡ ኣብ ስርሑ እውን ኮይኑ ንኢየሱስ ክርስቶስ ዘገልግለሉ ኣፍ ደገ ከም ዝኾነ ቅድም ክኣምን፣ ንኢየሱስ ከርኢ፣ ንኢየሱስ ዝገልጽ ግብሪ ክገብር። እታ ምእዛዝ ትብል ቃል እዚኣ ልግሚ ብደይብላ እምነት፣ ልግሚ ብደይብላ እምነት። ክብሪ ንኣምላኽ ይኹን። ቤተ ክርስቲያን ናይ ማንም ውልቀ ሰብ ኣይኮነትን። ቤተ ክርስቲያን ናይ መን እያ? ናይ ጎይታ እያ። ዋና ኣለዋ። ኢየሱስ እዩ እቲ ጎይታ። የሕዋተይ፣ ሰብ ኣብዚ ደው ኢሉ ጎይታ ደሃቦ ግዜ ስጋዕ ድውድእ ጥራሕ እዩ ብዛ ዓለም ክዓይ ዝኽእል። ነታ ቤተ ክርስቲያን ሒዝዋ ኣይከይድን እዩ፣ ኣየፍርሳን እዩ። እዞም ሕጂ ብቅድሜና ክዝምሩ ዝረኣኹሞም ንኣሽቱ ቆልዑ 6 7 ዓመት ዘይኮኖም ተረከብቲ ሕድሪ እዮም። ነዚ ኢና ኣብ ውሽጦም ቃል ኣምላኽ ንተኽለሎም ዘለና። ነዚ ኢና ኣብ ውሽጦም ፍቕሪ ኣምላኽ ነርእዮም ዘለና። እግዚኣብሔር ሰብ ኣለዎ። ዋላ ሰብ እኳ ተደይረኸበ እግዚኣብሔር ግን ዝዛረበሉ መገዲ ኣለዎ። ብተፈጥሮ ዝዛረብ እዩ። ብብዙሕ መገዲ ዝዛረብ እዩ። ንበለኣም እንታይ ዳ ተዛሪባቶ? እታ ኣድጊ እኮ እያ ተዛሪባቶ። ከምኡ ዶ ኣይኮነን? ኣፍ ኣድጊ ከፊቱ ክዛረብ ዝኽእል እግዚኣብሔር ምዃኑ እንድሕር ንኣምን ኮይንና፣ ኣነ ክእለት የብለይን ድብል ንርእስና ዘትሕት ነገር ኣብ ውሽጥና ከይህልወና። ዕድል ተረኺብና ከነውፅኦ። ሓደ እኳ እዚ ተዋህቦ ጸጋ ከንቱ ከም ደይኮነ ክርዳእ። ክብሪ ንኣምላኽ ይኹን። ስለዚ ቤተ ክርስቲያን ናይ መን? ናይ ጎይታ። እቲ ሓላፍነት እቲ ጎይታ ድሃበና መሊስና ምሃብ እዩ። ብጥርሑ እዩ ተዋሂብና፣ ብጥርሑ ድማ ክንህብ ኢና ተኣዚዝና። ክብሪ ንኣምላኽ ይኹን። ምድሓን ዋጋ ኣይከፈልናልናን። እታ ጸጋ ዋጋ ኣይከፈልናልናን። ቤተ ክርስቲያን ቁጽሪ ኣባላት ከተብዝሕ ጥራሕ ኣይኮነን ትእከብ፣ ወይ ረብሓ ናይቶም ዘገልግሉ ደለዉ ደሞዝ ክትከፍል ወይ ካልእ ወጻኢታት ክትሽፍን ኣይኮነን፣ ወይ ናብርኦም ከመሓይሹ ምእንታን ኣይኮነን። እቲ ቀንዲ ዕላማኣ መን እዩ? ኢየሱስ ክርስቶስ እዩ። ቀንዲ ዕላማኣ ምድሓን እዩ። ቀንዲ ዕላማኣ እቶም ዝደሓኑ ኣብ ቤት ኣምላኽ ጸኒዖም ደው ክብሉ እዩ። ጸኒዖም ደው ክብሉ። ናተይ ናታትኩምን ምጽናዕ እዩ። ነዚ ኢየሱስ ክርስቶስ ንሓድሕድኩም ተጸላለዩ፣ ንሓድሕድኩም፣ ንሓድሕድኩም ኣብ ብዙሕ ቦታ መጽሓፍ ቅዱስ ምናዳ ኣብ ሓድሽ ኪዳን ድሕር ርኢኹሞ ንሓድሕድኩም፣ እታ ሕብረት ተመልክት እያ፣ እታ ንሓድሕድኩም ትብል። ስለዚ ከም ዓቢ ጾር ኣይንውሰዶ ቤተ ክርስቲያን ምምጻእ። ከም ዓቢ ጾር ኣይንውሰዶ። ዋላ እንተሓመምና ልዕሊ እቲ ሕማም እግዚኣብሔር ኣሎ። ዋላ እንተደኸምና እቲ ዘበርትዕ መንፈስ ቅዱስ ምሳይ ኣሎ። ካብ ድኻመይ ንላዕሊ እሱ ኣሎ። ስለዚ ንሰባት ርኢና ከይኮነስ ንመንፈስ ቅዱስ ደሊና ንምጻእ። ቤተ ክርስቲያን እንታይ እያ ትገብር? ስርዓት ጥራሕ እያ ተዳሉ፣ መደብ እያ ተዳሉ። ኣገልጋሊ መን እዩ? ኩላህና፣ ኩላህና። ክብሪ ንኣምላኽ ይኹን። የሱስ ብደሙ ዝተበጀወና እንታይ ክንከውን እዩ? ዝተለወጠ ህይወት ክህልወና። እንታይ? ዝተለወጠ ህይወት ክህልወና። ከምኡ ዶ ኣይኮነን መጽሓፍ ቅዱስ ዝብለና? ኣብ ሮሜ ድያ ደላ፣ እታ ቃል ኣውፅኤ ተንበብኳ ጽብቕቲ እያ። ኣብ ሮሜ እንታይ ይብል ኣሎ? I think 12 ደላ እያ መስለኒ። ብምሕዳስ ትብል። ያ፣ ሮሜ 12። እቲ ሰናይ ባህ ዘብልን ምሉእ ፍጹም ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። ንምንታይ እዩ ሃዋርያው ጳውሎስ ኣብ ሮሜ ከሎ ነዛ ደብዳቤ እዚኣ ጽሒፍዋ? ኣብ ዓለም ብዙሕ ኢንፎርሜሽን ከም ዘሎ በቲ እዋን እቲ ክንርዳእ ንኽእል ኢና። ዓለም ብዙሕ ነገር እያ ትደልየካ። ሓልዮት ርእስኻ ኣላ፣ ሓልዮት ሓዳር ኣሎ፣ ሓልዮት ደቅኻ ኣሎ፣ ሓልዮት ጽባሕ እንታይ ክኸውን ዝብል ነገር ኣሎ። ኣብ ሓሳብካ ድመጽእ ብዙሕ ድመላለስ ነገር፣ ብዙሕ ድመላለስ ነገር። ኣነ ከምዚ ክገብር ኢልካ ባዕልኻ ኣብ ሓሳብካ ፕላን፣ ኣጀንዳ ትህቦ፣ ተውጽኣሉ። እቲ ሰናይን ባህ ዘብልን ግን እንታይ እዩ ትብል? ፍቓድ ኣምላኽ እዩ። ምስ ፍቓድ ኣምላኽ ቅድም ክትሰማማዕ፣ ምስ ፍቓድ ኣምላኽ ቅድም ክትሰማማዕ። እቲ ስኻ ትጽሕፎ ትሕንጽጾ ዘለኻ መደብ፣ ፕላን፣ ምስ ፍቓድ ኣምላኽ ድጋጮ እንድሕር ኮይኑ፣ ጎይታ ናካ ፍቓድ ሕሸኒ ኢልካ ሰረንደር ክትገብር፣ ኢድካ ክትህብ፣ ኣብ ትሕቲ ጎይታ ክትወድቕ፣ ሽዑ ባዕሉ ክመርሓካ ልብኻ ክትህብ ማለት እዩ። ሓሳብካ ኢኻ ክትቅይር ቅድም ዘለካ። ሓሳብካ ተደይቀይርካ ንጽባሕ ተውጽኦ መደብ ናካ ኣይኮነን ማለት እዩ። ከም ፍቓድካ እንዲ ዝበለ የሱስ ክርስቶስ ክጽሊ ከሎ፣ እታ ናይ መወዳእታ ሰዓት እኳ ምስ ቀረበት፣ ከም ሰብ እዩ ተፈቲኑ የሱስ ክርስቶስ ኣብታ መስቀል። ፍቓድካ ኢሉ፣ እዛ ጽዋ እዚኣ ካባይ ትርሓቕ፣ ከም ፍቓደይ ከይኮነስ ከም መን ኢሉ? ከም ፍቓድካ። እዚ ዓይነት ልቢ ክህልወና። እዚ ድማ ልቢ ካበይ ድመጽእ መስለኩም? ብሓሳብና። ብዙሕ ግዜ ጸላኢ ድመጽእ ብሓሳብና እዩ። ናይ ጸላኢ ድማ ነፍርሰሉ እውን ኣብ ሓሳብና እዩ። ኣቐዲምና ዘዋህለልናዮ፣ ንእምሮና ዘሰልጠናዮ ቃል ኣምላኽ ኣብ ውሽጥና ተልዩ፣ ፍቓድና ቅድም ናብ ኣምላኽ ከነርኢ ከለና፣ እቲ ኣቐዲምና ዘዋህለልናዮ መንፈስ ቅዱስ ድማ የዘክረና። ንጸላኢ ነቃወመሉ። ፍቓድና ምስ ፍቓድ ኣምላኽ ስርዓት ኣብ ስርዓት ነእትወሉ። ክብሪ ንኣምላኽ ይኹን። ስለዚ ብምሕዳስ ሓሳብኩም ተለወጡ እምበር፣ ነዛ ዓለም እዚኣ ኣይትምሰልዋ። ዓለም ብዙሕ ጽቡቕ ዝመስል ነገር ኣለዋ። ኦፍ ኮርስ ጽቡቕ ነገር ኣለዋ። ግን እቲ ጽቡቕ ናይ ዓለም ኣብዚ ምድሪ ዝተርፍ እዩ። ከምቲ ናይ ኣብቲ መክብብ ዓንተወይ ዘንበብክዎ ናይ ከንቱነት ከንቱ ብሎ። ብቓል ኣምላኽ ኩሉ እንድሕር መዚናዮ፣ ኣብዚ ዓለም ንረኽቦ ጽቡቕ ዝተባህለ ነገር ኩሉ ከንቱ እዩ። ምክንያቱም ሒዝናዮ ንኸይድ ነገር የለን። ሃዋርያ ጳውሎስ እውን እሱ ይጽሒፍሉ። ክንመጽእ ከለና ጥራሕ ኢድና ኢና መጺና። ክንከይድ ከለና እውን ጥራሕ ኢድና ኢና። ምክንያቱም እዚ ስጋ ኣብዚ ምድሪ እዚ ሓመድ ኢኻ ናብ ምድሪ ኢኻ ትምለስ እንዲ ኢሉ ቃል ኣምላኽ። ኣብዚ ፍጥረት እንድሕር ከይድና፣ እታ ኡፍ ኢሉ በፍንጭኡ ህይወት ዝሃበና እግዚኣብሔር ኣምላኽ ነብስና ህያወት ክትከውን ዝገበራ ናይ እግዚኣብሔር መንፈስ ጥዕይቲ መንፈስ ስለ ደኣተዋ እዩ። ሓጢኣት መጺኡ ግን ዘሪግዋ። ስለዚ ነብስና ካብቲ ናይ ሓጢኣት ዓለም ወፂኣ ብደም ኢየሱስ ጸርያ ምዃንና ቅድም ክንኣምን እንድሕር ክኢልና፣ እታ ጽሪቲ መንፈስ ዝኣተወታ ነብስና ናብ ጎይታ ክትከይድ ጥራሕ ክንጽበ ማለት እዩ። ሓሳብና ከምዚ እዩ ክኸውን ዘለዎ። መዝገብኩም ኣብ ላዕሊ ኣብ ሰማይ እዩ ዝብለና ቃል ኣምላኽ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ቀቅድሚ ኢየሱስ መን እዩ መጺኡ? መጥምቁ ዮሃንስ እዩ። ሓደ ቃል እዩ ሰቢኹ። ናብ በረኻ ኸይዱ። ምክንያቱም ኣብ ማእከል ኣይሁድ እዚ ቃል እዚ ክሰብኽ ምናልባት ድፍረት ዘይረኸበ ክኸውን ይኽእል እዩ። እንታይ ኢሉ ሰቢኹ? መንግስተ ሰማያት ቀሪባ ኣላ እሞ ተነስሑ። መንግስተ ሰማያት ቀሪባ ኣላ እሞ ተነስሑ እንዳበለ ሰቢኹ። ኢየሱስ ክርስቶስ ካልእ ቃል ኣይሰብኽን። ኣብ ምድሪ ከም ሰብ ክመላለስ ከሎ ነዛ ቃል እዚኣ እዩ ደጊምዋ። ኣብ ማርቆስ 1 ክንረኽባ ንኽእል ኢና። እቲ ዘመን ተፈጸመ፣ መንግስቲ ኣምላኽ ከዓ ቀረበት፣ ተነስሑ ብወንጌል እውን እመኑ እናበለ ወንጌል መንግስቲ ኣምላኽ ይሰቢኹ። እቲ ዘመን ተፈጸመ። ፍጻሜ ዝገበረ መን እዩ? ኢየሱስ ክርስቶስ እዩ። እታ ተፈጸመ ትብል ቃል ኣብ መስቀል እዩ ተዛሪብዋ፣ እንድሕር ዝክርዋ ኮንኩም። ኣብ መስቀል ተፈጸመ ኢሉ። ምክንያቱም እቲ ሰብ ክገብሮ ዘይከኣለ ግብሪ ሕጊ ሰባት ኣይፈጸምዎን። ሰብ ኮይኑ ድመፀ ኣምላኽ ኢየሱስ ክርስቶስ ግን ኣብ መስቀል ፈጺምዋ። ክገብራ ዘለዎ ነገር ኩሉ ገሩ፣ ምሂሩ፣ ፈዊሱ፣ ኣናጊፉ፣ እንደገና ጾር፣ ናይ ሓጢኣት ጾር፣ ኩሉ ኣበሳናን በደናናን ኣብ መስቀል ሸንኪሩ ንሞት ስዒርዋ። ክብሪ ንኣምላኽ ይኹን። ኣብ ሳለስቱ ተሲኡ፣ ሕጂ ድማ ኣብ የማን ኣቦ ተቐሚጡ ይማልድ ኣሎ። እንታይ እያ እታ ምልዱ? መንግስቲ ኣምላኽ ቀሪባ ኣላ። እታ ናይ ፍርዲ መዓልቲ ከይመፀት ከላ ተነስሑ፣ ንዑ ናባይ እዩ ዝብል ዘሎ። ንዑ ናባይ፣ ንዑ ናባይ። ኣባና ምስ በፅሐት እዛ ወንጌል እዚኣ ደው ክትብል ኣለዋ ድዩ? የብላን። ደው ክትብል የብላን። ዝደሓና ንኻልኦት ምድሓን ንኽንነግር እዩ። ኣማኒ ወደ መዝሙር እዩ። ኣማኒ ንክርስቶስ ዝመስል እዩ። ንክርስቶስ ዝመስል እዩ። ስለዚ እዛ ወንጌል እዚኣ ደው ክትብል የብላን። ነዚ ኣብ ማቴዎስ ናይ መወዳእታ ምዕራፍ ኪዱ ዝብል ትእዛዝ ዝሃበና። ኪዱ ብኣብ ብወልድ ብመንፈስ ቅዱስ እንዳጥመቕኩም ደቀ መዛሙርተይ ግበርዎም። ነቶም ዘይደሓኑ ናብ ምድሓን መገዲ ምርሕዎም። ካልእ ቃል ኣይኮነትን። መንግስቲ ኣምላኽ ቀሪባ ኣላ እሞኒ ደሓኑ። ናይ ምድሓን ግዜ ሕጂ እያ ኢልና ክንዛረብ። በቃ ናይ ምድሓን ግዜ ሕጂ እያ። እታ ናይ ምድሓን መዓልቲ ጽባሕ ኣይኮነትን። እትረፍዶ ናይ ምድሓን ሲ እዛ ንነብረላ ዘለና ናይዛ ዓለም እዚኣ ናብራ ሕጂ ኢና ክንፈልጣ ንኽእል እምበር ንጽባሕ ናህና ኣይኮነትን። ዋላ ጸሎት መሃሩና መሃረና ኢሎም ክሓትዎ ከለዉ ደቀ መዛሙርቲ ኢየሱስ ክርስቶስ እዚ ኢሉ፣ "ናይ ዕለት እንጌራና ሃበና ኢልኩም ጸልዩ" ኢልና። ብዛዕባ ጽባሕ ከይንጭነቕ እዩ። ናይ ዕለት እንጌራና። እታ ናይ ዕለት ጥራሕ ምስ ጎይታ ርክብ ይሃለወና። ክብሪ ንኣምላኽ ይኹን። ስለዚ ኪዱ ዝበለ ቃል ንኣምነሉ እንድሕር ኮይንና ንሕና መንገደኛ ኢና። በቃ እዚኣ ጥራሕ ክንሓስብ። ክንከይድ ከለና ግን ወንጌል እንዳነገርና ክንከይድ ከለና ኢየሱስ መድሓኒ እዩ። እታ መድሓን ብጎይታ ኢየሱስ ክርስቶስ ጥራሕ እያ እንዳበልና ክንዛረብ። ክብሪ ንኣምላኽ ይኹን። ኣይሁድ ነዚ ኣይኣመንዎን፣ ከም ወዲ ኣምላኽ ኣይተቐበልዎን። ኣነ ብስም ኣቦይ መጻእኩ እሞ ኣይተቐበልኩምንን፣ ካልእ ብስም ርእሱ እንተመጸ ንዕኡ ክትቅበልዎ ኢኹም ኢሉ ሓዲግዎም ከይዱ። ብስም ኣምላኽ መጻእኩ እሞ ኣይኣመንኩምን ኣይተቐበልኩምን፣ ካልእ ብስም ርእሱ ምስ መጸ ግን ክትቅበልዎ ኢኹም። የሕዋቴ፣ ንሕና እታ ቃል ምንጋር እምበር ንሰባት ኮንቪንስ ክንገብር ናተይ ናታትኩምን ስራሕ ኣይኮነን። ሰባት ግድን ክትመጽእ ኣለካ ዝብል ሓይሊ ኣይተዋህበናን፣ ግን ናብ ኢየሱስ ክርስቶስ ዘጠምት ወንጌል ክንነግር ግን ኪዱ ተባሂልና። ኢየሱስ ክርስቶስ መድሓኒ እዩ ክንብል። በቃ እቲ ዘምጽእ፣ እቲ ዝቕይር፣ እቲ ዘፍውስ መን እዩ? ባዕሉ ኢየሱስ ክርስቶስ እዩ። ሓደ እኳ መንፈስ ቅዱስ ተደይተንኪፍዎ የሱስ ጎይታ እዩ ክብል ዝኽእል የለን ይብለና ቃል ኣምላኽ። ስለዚ ናይ ግድን ሰብ የሱስ ጎይታ ኢልካ ተዛረብ ተበልካዮ፣ ዋላ ተበለውን ብኣፉ ብስጋ እዩ ዝብለካ እምበረ፣ ብመንፈሱ ግን የሱስ ጎይታ ምዃኑስ ኣይተቐበለካን። ወላዲ ንወዱ ከምኡ ኢሉ ክዛረቦ ክእል እዩ። ነቦ ስለ ዝፈርሕ ትቦ ዝበሎ ነገር ክደግም ይኽእል እዩ። ሓደ ግዜ ሓደ ሰብ ክዛረብ ከሎ ኣብ ቁሪ ዘለዎ ቦታ ብርሑቕ ሓዊ ስለ ዝርኢ ዋላ ቆሪሩ ከሎ ነቲ ሓዊ እንዳጠመተ ብእምነት ዋዒ ይስምዖ ነሩ፣ ፍለጦ ነሩ። እቲ እምነት ናብዚኣ ተመጽእ፣ ልቡ ውሽጡ ተተንኪፉ ናብቲ ምድሓን ገጹ ከጥምት ተደይክኢሉ፣ ሓደ እኳ የሱስ ጎይታ ኢሉ ብኣፉ እኳ ተተዛረበሲ ብልቡ ተደይ ኣሚኑሉ ኢልዎ ማለት ኣይኮነን። ንምንታይ ደይተለወጠ ኢልኩም ኣይትጨነቁ። ሰባት ብዓመታት ነጊርኩሞም ንምንታይ ዘይደሓነልኩም ክትጭነቁ ናተይ ናታትኩምን ግደ ኣይኮነን። እቲ ድልውጥ መንፈስ ቅዱስ እዩ። ክብሪ ንኣምላኽ ይኹን። ጎይታ ህይወቱ ኣሕሊፉ ህይወት ሂብና። ሕጂ እውን ሰባት ክድሕኑ ቃሉ ኣይተዓጽፈትን። ጥፉኣት ክድሕኑ ቃሉ ኣይተዓጽፈትን። ናይዛ ዓለም እዚኣ ገዛኢ እታ መዓልቱ ገና ኣይተወደአትን። እታ ጻውዒት፣ እታ ዝርግሕቲ ኢድ ናይ ኢየሱስ ሕጂ እውን ኣላ። ደም ኢየሱስ ዝጠርዕ እዩ ዘሎ። ካብ ኣቤል ደም ዝበለጸ ደም ንዑ እዩ ዝብል ዘሎ። ክብሪ ንኣምላኽ ይኹን። ስለዚ ሚስጢር ኣምልኾ ዓቢ እዩ፣ ክቡር ድማ እዩ። ብስምዒት ተወሲድና ንሰባት ደየድሊ ነገር ከይንዛረብ ንርእስና ቅድም ነቲ ሚስጢር ክንኣምነሉ፣ ንርእስና እቲ ጎይታ ተዋህበና ካብቲ መስመር ከይንሓልፍ፣ እቲ ጎይታ ዝበለና ነገር፣ ንጎይታ ዘርኢ ነገር ዕድል ክፍጠር ከሎ፣ መድረኽ ክንረክብ ከለና ክንዛረብ ግን ዕሽሽ ከም ደይ ንብል ንርእስና ጥራሕ ንእምና። እቲ ዝልውጥ፣ እቲ ዝቕይር መንፈስ ቅዱስ ጥራሕ እዩ። ነዚ ኣሚንና እታ ኣምልኾ ዓብዪ ምዃንና ጥራሕ ንርእስና ንሓዛ፣ ንኻልኦት ድማ እዚ ሚስጥር እዚ ንንገር። ክብሪ ኣምላኽ ከይንወስድ ንርእስና ንጠንቀቐላ። ረብሓ ርእስና ከነብዝሕ ወይ ኣባላት ክበዝሑልና ምእንታን ጥራሕ ኢልናሲ ጥዑም ጥዑም ቃል ተዛሪብና ግን ንጎይታ ደይከብረሉ ነገር ንዛረብ እንድሕር ኮይና ጌጋ ንገብር ከም ዘለና ቅድም ንሕና ክንፍትሽ ንርእስና ንልብና። እታ መእሰሪት እንታይ ኢልዋ? ፍቕሪ እያ። እታ መእሰሪት ፍቕሪ እያ። እታ ፍቕሪ ድማ ካብ እግዚኣብሔር ኣብ ብወዱ ብኢየሱስ ክርስቶስ እተገልጸት ፍቕሪ። እቲ ንገብሮ ነገር ኩሉ ካብ ምንታይ ዝደረኸ ክኸውን ኣሎ? ካብ ፍቕሪ ኣምላኽ። ዝገበርና እንተገበርና ምላሽ ፍቕሪ ኢየሱስ ክርስቶስ ኢና ንገብር ዘለና እምበረ ኣሊና ወይ ክእለት ሃሊና ኣይኮነን ወይ ገንዘብ ሃሊና ኣይኮነን ወይ ድማ ኮንቪንስ ንምግባር ዓቕሚ ኣሊና ኮይኑ ኣይኮነን። ግን እታ ፍቕሩ ደሪኻትና ክንገብር ንገብሮ ነገር ኩሉ ክብሪ ንኣምላኽ ክህብ ከም ዘለዎ ክንኣምን ኣለና እሞኒ እዚ ዕድል እዩ ተዋሂበና ኣብ ቤት ኣምላኽ ምህላውና። ኢየሱስ ክርስቶስ ሕጂ እውን ይጽዋዕ ኣሎ ኣሕዋተይ። ናይ ምድሓን ግዜ መዓስ እያ ብል ኣሎ? ሕጂ እያ፣ ሕጂ እያ። በዚ ሰዓት እዚ ንጎይታ ደይፈልጥ ሰብ እዚ ቃል እዚ ምስ ሰምዐ ኣነ ኣለኹ ዝብል እንድሕር ሃልዩ ኩላህና እስከ ርእስና ድንን ኣቢልና ንጸሊ ቁሩብ ደቃይቕ። ኢየሱስ ክርስቶስ ኣነ መገድን ሓቅን ህይወትን እየ፣ ብዘይ ብኣይ ናብ ኣቦ ክመጽእ ዝኽእል የልቦን። እዚ ትኹል ቃል እዩ። እዚ ትኹል ቃል እዩ። ዓለም ብዙሕ ጽቡቕ ዝመስል ነገር ተርእየና። እቲ ብዓለም ንረኽቦ ረብሓ ኩሉ ነዛ ስጋ እዚኣ ህይወታ ክሳብ ዝምንጠል ዝጠቅም መሳለጢ ጥራሕ እምበር ንዘለኣለም ዝሓልፍ ኣይኮነን። ናይ ከንቱነት ከንቱ። ሚስጥር ኣምልኾ ግን ክቡር እዩ። ሚስጥር ኣምልኾ ዘለኣለማዊ እዩ። እቲ ክምለኽ ዝግብኦ እግዚኣብሔር ኣምላኽ ጥራሕ ምዃኑ። ኣብዚ ምድሪ እዚ ክመላለስ ከለኹ ጎይታ ነዚ ሚስጥር እዚ ኣይበረሃለይን። ናይ ምድሓን መንገዲ ካልእ ብዙሕ ሃሰውሰው ኢለ እየ። ሕጂ ግን እዚ ቃልካ ኣሚነዮ ኣለኹ። ኣነ ሓጢኣተኛ እየ። ኣነ በደለኛ እየ። ምሳኻ ምርኻብ ክኾነለይ ርእሰይ ክህበካ፣ ክግዝኣካ፣ እቲ እስኻ ድሓንጸጽካዮ መገዲ ክስዕብ ክድሕን እደሊ ኣለኹ። ክቕበለካ እደሊ ኣለኹ። መጎይታ ተቐበለኒ እነኹ ትብል ነብሲ በዚ ሰዓት እዚ ብእምነት ናብ ገጽ ኣምላኽ ክትጥምት፣ ፍግም ኢላ ክትሰግድ። ኣነ ሓጢኣተኛ እየ፣ በደለኛ እየ፣ መድሓኒየ ክትከውን ኢየሱስ እቕበለካ ኣለኹ። ስለይ ክትብል ኣብ መስቀል ሜትካ፣ ኣብ ሳልስቲ ድማ ተሲእካ፣ ሕጂ እውን ኣብ የማነ ኣቦ ኾንካ ትጸውዕ ዘለኻ ኢየሱስ፣ ኣምላኽ ምዃንካ ኣምን፣ መድሓኒ ምዃንካ ኣምን። ነብሰይ ተቐበላ ትብል ነብሲ በዚ ሰዓት እዚ እግዚኣብሔር ኣምላኽ ናባኻ ነማዕቁብ ኣለና፣ ነማዕቁብ ኣለና። ኢየሱስ ቃልካ እሙን እዩ፣ ቃልካ ሰናይ እዩ። እግዚኣብሔር ኣምላኽ ነመስግነካ ኣለና፣ ነመስግነካ ኣለና፣ ነመስግነካ ኣለና፣ ነመስግነካ ኣለና። ስለዚ ትኹል ቃልካ ደው እንተበልና ንዓኻ፣ እንተኸድና እውን ናባኻ እግዚኣብሔር ኣምላኽ ብፍቕርኻ ሓብሒብካ ብሓባር ነዚ ዓብዪ ናይ ኣምልኾ ሚስጥር ክንርዳእ ስለ ዝገበርካና የመስግነካ ኣለኹ። ክንስዕበካ እግዚኣብሔር ኣባ፣ ካብቲ እስኻ ዘርኣኻና፣ ካብቲ እስኻ ዝሃብካና መገዲ ፈንተት ከይንብል ዝድግፈና መንፈስ፣ ኣነ ምሳኹም ኣለኹ ዝበልካ መንፈስ ቅዱስ፣ ሕጂ እውን ንእመነካ ኣለና። ፍቓድና ሓንሳብ ሓንሳብ ንዓኻ ከየማኸርና ከይንወፅእ፣ ከይዕብልለና ክትሕልወና፣ ብመንፈስካ ክትገዝኣና ሕጂ እውን እግዚኣብሔር ኣምላኽ ጽሊ ኣለኹ። ነዞም ሕጂ ልቦም ንዓኻ ዝሃቡ እግዚኣብሔር ኣባ፣ ኣብዚ ይኹን ኣብ ዝሰምዕዎ ቃል ብመስኮት ድርእዩና እግዚኣብሔር ኣምላኸ፣ ከም ዝተቐበልካዮም ኣሚንና ነመስግነካ ኣለና፣ ክብሪ ንህበካ ኣለና። ሓንቲ ነብሲ ኣብዚ ምድሪ ምስ ደሓነት ኣብ ላዕሊ መላእኽቲ እልል ይብሉ፣ ንዓኻ ክብሪ ህቡ። እግዚኣብሔር ኣምላኽ ንኣምን ኢና፣ ንሕና ድማ ብሓጎስ ስለዞም ዝድሕኑ ነብሳት ባህ ኢልና ክብሪ ንህበካ፣ ነመስግነካ። ኣብ ቤትካ በቲ ድሃብካና ዘመን እግዚኣብሔር ኣምላኸ ንዓኻ እንዳኽበርና፣ ንስጋ እንዳቐተልና፣ ንዓኻ ግን እግዚኣብሔር ኣቦይ ኣብ ህይወትና እንዳዓበና ክንከይድ ጸጋ ክውሰኸና ንጽሊ ኣለና። ጸጋ ኣብ ልዕሊ ጸጋ እግዚኣብሔር ኣባ፣ ትስኻ ድሃብካና ጸጋ ድማ ከንቱ ከም ደይኮነ እግዚኣብሔር ኣምላኽ ብድፍረት ከይነመላለስ ኣብ ቤትካ ክብርኻ ከይነጉድል ክትሕልወና ሕርኽርኽ ደብል እግዚኣብሔር ኣምላኽ፣ ሕሊና እንተሊና ብንስሓ ገጽካ ክንደሊ፣ ብንስሓ ናባኻ ክንመጽእ፣ ብንስሓ ናባኻ ክንቀርብ እግዚኣብሔር ኣምላኽ ክትወቕሰና ብመንፈስካ ንጽሊ ኣለና። ጾር ተሰሚዕና እግዚኣብሔር ኣቦ ስለ ዘይደሓኑ ነፍሳት መዓልታዊ ክንጽሊ፣ እግዚኣብሔር ኣምላኸ ብስጋ ድሓሙ ዘለዉ እግዚኣብሔር ኣቦ ከም ፍቓድካ ድማ ፈውሲ ክረኽቡ፣ እግዚኣብሔር ኣምላኽ ኣብ ማእሰርቲ ዘለዉ ድማ እግዚኣብሔር ኣምላኽ ከምቲ ቃልካ ዝብሎ ምፍታሕ ክኾነሎም፣ ካብ ኩሉ ንላዕሊ ግን ንስኻ ምስኦም ከም ዘለኻ እግዚኣብሔር ኣባ ኣሚንና ደጊምና ናባኻ ነማዕቅቦም ኣለና። እቲ ዘመን ክፉእ እዩ እሞ ነቒሕኩም ጸልዩ። እግዚኣብሔር ኣባ ዕለት ዕለት ድማ ገጽካ ክንደሊ፣ ብጸሎት ክንብርትዕ፣ ብውልቅና ይኹን ብሓባር እግዚኣብሔር ኣባ መንፈስካ ክንጸምእ፣ ፍግም ኢልና ክንሰግደልካ፣ ካባኻ ምኽሪ ክንቅበል፣ እግዚኣብሔር ኣምላኽ ናይ ጸሎት ግዜና መስዋዕትና ሓዊ ከይጠፍእ እግዚኣብሔር ኣባ ከተበርትዓና ጽሊ ኣለኹ። ንዓይ ደግፍ፣ ንኣሕዋተይ ደግፍ። ስለ ዝነበረና ግዜ ክብሪ ኩሉ ንዓኻ ይኹን። ነመስግነካ ኣለና፣ ንባርኸካ ኣለና። ሕጂ ድማ ካብዚ ክንወጽእ ከለና እግዚኣብሔር ኣባ ብዝቕንዑ ዝኾነ መንፈስካ ክብሪ ንዓኻ እንዳሃብና፣ እግዚኣብሔር ኣባ ንዓኻ እንዳመስገና ክንወጽእ፣ ኣብ ቅድሜና ጸላኢ ዝተተኽለ ቃል ከይሰርቕ መንፈስና ከይዝሕል ድማ ክትሕልወና ጽለይ ኣለኹ። ብሰላም ወጺና እግዚኣብሔር ኣቦ ከም ፍቓድካ ድማ ናብቲ ዝመደብናዮ ስራሕ ይኹን ቤት እግዚኣብሔር ኣባ ክንከይድ ከለና ክብሪ እንዳሃብናካ ክንከይድ፣ ጸላኢ ዘቐመጦ መዐንቀፊ እንዳሰገርና እግዚኣብሔር ኣባ እንዳኣለኻልና ብጥጡሕ መገዲ ክንራመድ መንፈስካ ክሕልወና ጽሊ ኣለኹ። ወስኻ ዘይትድቅስ ዘይትታኸስ ሓላዊና ምዃንካ ተኣሚንና ብሰላም ካብዚ ክንወጽእ ደግፈና። ክብሪ ንዓኻ ይኹን። እግዚኣብሔር ኣምላኽ ይባርኽኩም። ተባረኹ። ዘመንኩም ኩሉ ዝተባረኸ ይኹን። ብትሕዝቶኹም ተባረኹ። ብምእታውኩም ብምውጻእኩም ተባረኹ። ብሩኻት ኢኹም እሞ ንበረኸት ድማ ኩኑ። ካብ ኣፍኩም መርገም ኣይውጻእ። ካብ ኣፍኩም ምርቓ፣ ካብ ኣፍኩም ቃል ኣምላኽ፣ ካብ ኣፍኩም ፍቕሪ ኣምላኽ ዝገልጽ ጥራሕ ይኹን። እቲ ድወጸ ቃል እግዚኣብሔር ኣምላኽ ኣብ ካልኦት ድዓዪ ናብ ጎይታ ደመጽእ ይኹን። እግዚኣብሔር ኣምላኽ ይባርኽኩም። ናይ እግዚኣብሔር ኣብ ፍቕሪ፣ ናይ ወዱ ናይ ኢየሱስ ክርስቶስ ጸጋን ሰላምን፣ ናይ መንፈስ ቅዱስ ሓድነትን ሕብረትን ምስ ኩልኹም ይኹን። እግዚኣብሔር ኣምላኽ ይባርኽኩም። ወዲና ኣለና። ክብሪ ንኣምላኽ ይኹን።